ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብ ጫካ በል ጎደሎ፣ ነንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ፍጹም ደብረ ናምበር ዋን። ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጸ ካብታ መዝገብ፣ ንቅልጡፍ መጥቃዕቲ ንግብግብ። ንጭራስ ፍጻሜ ዘየላዝብ፣ ይከኣሎ ከደ ብዘበዘብ። ወለስተ ዮናስ ኣሰፋው፣ ናምበር 2። ይከኣሎ ከደ ብዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ቴስታ ዘንቆልቁል ንሩባ። በርከት ናራ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ። ተስፋይ ወድቆራ፣ ናምበር 3። ይከኣሎ፣ ይከኣሎ። ዮናስ ኣዋንሰ፣ ናምበር 4። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣፍ ዓበትና ናብ ቋሕሰም ሰዓታ፣ ኣፍ ዓበትና ናብ ቋሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛህላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ። ሰላም፣ ሰላም፣ ሰላም ኩልኩም ተምታቶ ተስፋ ልደት። ሃየ መንእሰይ ማርቲ ኣማን። ጅግና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ኣብ ኩሉ ዓለም ኩንኩም ትከታተሉና መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ኣምሲኹም? ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ኣውፂእናያ ዘለና ኣርእስትና መኸተ ኣንጻር ኮሮና ኣብ ጎኒ ህዝብናን መንግስትናን ዝብል ኣርእስቲ ሒዝና ሎሚ ምሸት ኣዳሊናያ ስለ ዘለና ኩሉ ግዜ እዚ፣ ምናልባት ትማሊ ከም መቐጸልታ ናይ ሎሚ ትማሊ ቀዳማይ ክፋል ተዛረብናዮ ነይሩ። ሎሚ እውን መቐጸልታ ክነስምረሉ ስለ ዘለና ኩሉ ግዜ ኣንጻር ኮሮና ኣብ ጎኒ ህዝብናን መንግስትናን ደው ክንብል ኣለና። እዚ ክንብል ከለና ምናልባት እቲ መደብ ንዓኹም ክገድፈልኩም፣ ከምቲ ልሙድ ሃይ በሉለይ ኢኹም። ስጋብ ሃይ ትብሉና ሓንቲ ሙዚቃ ከጋብዘኩም እየ። ስለዚ ሰናይ ምክትታል ግበረልና ኩላኹም። ብሓባር ብዘየፈላላይ ኣብ ኩሉ ዓለም ቀያሕትን ጸለምትን ሓጸርትን ነዋሕትን ከምዚ ኸማይ ሓለንጋይ ኩን ድበልኩም ከኣ። ስለዚ ሰናይ ምክትታል። ሊባን ኪዳነ፣ መብራት ሃይለ፣ ዳኒ። ዘርአ ሰፋው። ሰላም፣ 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 ሰላም ኩሎም። በረኸት ሰመረ፣ ኩላኹም ሰላም። ብሓጺሩ እቶም ሕጂ ትኣትዉ ዘለኹም። ሊባን ኪዳነ፣ الحمدلله بسلامة يا أختي. ዘርአ ገብረ፣ thank you حبيبي. ተስፋለም ሚካኤል ወዲ ጀርመን፣ ሰላም ኩልኹም ሓባይብ። ንኸይድ ንኸይድ ዓሳ ሰብኣይ ጓለይ። ጓል ኤሪትሪያ። ሸይ። ማማ ዛህራ ዓሊ። ሸብ። ሕጂ ትኣቱ ሃብቲ ገነት ወልዱ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ምናልባት ናብቲ ኢንባክስ ክኣቱ እየ። ሃይ ዝበልኩም እንተለኹም ኣብዚ ናይ ትማሊ መቐፀልታ ኢና ዘለና። ስለዚ ሃይ ዝበልኩም የለኹም፣ ግን ኣብ መንጎ ክትኣትዉ እውን ትኽእሉ ኢኹም፣ ዕድል ክህበኩም እየ። ስለዚ ሰናይ ምክትታል ክኾነልና ይምነ። ምናልባት ናይ ሎሚ ምሸት ኣርእስትና ከምዚ ናይ ትማሊ፣ ሕጂ መኸተ ክንብል ከለና ኣንጻር ወራር፣ ወራር ኲናት ኣሎ፣ ወራር ለበዳ ሕማም ኣሎ፣ ወራር ድኽነት እውን ኣሎ። ስለዚ መኸተ ክንብል ከለና እንታይ እዩ ናይ ሎሚ ንመኸተና ግን? መኸተና ኣንጻር ወራር ኮሮና ኣብ ጎኒ ህዝብናን መንግስትናን እዩ ድብል ናይ ሎሚ ምሸት መደብና። ሕጂ እዚ ክንብል ከለና ምናልባት ንሕና ኤርትራውያን ሓደ ባህሪ ኣለና ፍልይ ዘብል። ባህርና እንታይ እዩ? ንጹር እዩ ራእይና። መሰረታዊ ዓወትና ኣብ ዕላማና ምጽናዕ እዩ። ዕላማታትና ኸኣ ንጹር እዩ። ወለቕ ዘለቕ ዘየለ ኣብ ጽንኩር ኩነታት ይኹን ኣብ ሰላም ኣብ ጎኒ ህዝብናን መንግስትናን እዩ። ሓደ ካብቲ ኩሉ ግዜ ንብሎ ንሕና ዝኾነት ኣህጉር ኣፍሪቃ ከም ናትና ኣይትረኽቦን እያ። ንሕና ተሰዲድና ንስድራና ንኸውን፣ ተሰዲድና ንኣሕዋትና ንኸውን፣ ተሰዲድና ንዕሩኽና ንኸውን፣ ተሰዲድና ንጎረቤትና ንኸውን። እዚ ተፈጥራዊ ባህሪ ናትና እዩ። ዝኾነት ኣህጉር ከምዚ ናትና ዘለዋ ባህሪ የለን። ስለዚ ሕጂ ኣፈጣጥራና ኣወላልዳና ኸኣ ንሕና ኩልሻ እንታይ እዩ? ዋላ ርሑቕ ንሃሉ ደኣ እምበር ከምዞም ናይ ገሊኦም ኣይኮናን። ተኾቲሽካ ስረ ምሊእኳ ገለ ጌርካ ብኡ ጌርካ እንዳቦኻ ምጥፋእ ኣይኮነን። ምናልባት ናይ ካልእ ጎረባብትና ተሪኢኻ ኣቦ ኣደ ዓዲ ኣይግድሾምን እዩ። ዳርጋ ጠፊኦም ክትብል ትኽእል ኢኻ። ሕጂ ንሕና ግን ከምኦም ኣይኮንናን። እንታይ እዩ እቲ ትንፋስ ኩሉ ግዜ ሓደ እግሪ ናብዚ ሓደ እግሪ ናብ ኤርትራ እዩ ናትና ናይ ኤርትራውያን ኩሉ ግዜ እንተሪኢኹሞ ሓደ ኣብዚ ኣሎ ሓደ ካብኡ ኣሎ። ስለዚ እዚ እዩ ዘሎ ኩሉ ግዜ ሓደ ኣሎ ሓደ ካብዚ ኣሎ። ካብ ዝኾነ ኣህጉር ኣይንረኽብን ኢና ከምዚ ብዘይካ ኣብ ኤርትራውያን። እንተሪኢኹሞም ዋላ እዞም ቀረባ ጎረባብትና በዓል ኢትዮጵያ፣ በዓል ሱዳን፣ በዓል ኬንያ የለን ከምኡ ዝበሃሎ። እቲ ባህሊ ናቶም ጠቕላላ ምሳና ኣይራኸብን እዩ። ስለዚ ሕጂ ባህሊ ክንብል ከለና ሃብታም ዝኾነ ባህሊ እንተሎ ሕጂ እንታይ እዩ? ኣብ ጎኒ ውፁዕ ህዝብኻ፣ ኣብ ጎኒ መንግስትኻ፣ ኣብ ጎኒ ስድራ ቤትካ፣ ኣብ ጎኒ ኣሕዋትካ፣ ኣብ ጎኒ ዝተፀገሙ ስድራ ቤታትካ፣ ወላ ኣኣብ ዘለናዮ ኣብዚ ማለት እዩ ኩሉ ግዜ። ስለዚ ንሕና ሓደ እቲ መለለይ ረቋሒ ናይ ባህልና እዩ። ባህልና ምስ ታሪኽና ተኣሳሰር፣ ታሪኽና ምስ ሃይማኖትና ተኣሳሰር። ንሕና ፍሉያት ብሉፃት ሕሩያን ኢና። ሳላ ከምኡ ዝኾንና ኢና ኸ መንግስቲ ኤርትራ ኩሉ ግዜ ብሉፅ ሕሩይ ኩሉ ግዜ። ምንታይ ኢና መንግስቲ ክንብል ከለና መንግስቲ ኤርትራ ሃመማ ከይዓስላ ለይትን ቀትርን ድሕሉ ብዘይ ደሞዝ ማለት እዩ። መንግስቲ ክንብል ከለና ኩሉ እቲ ወታደር መንግስቲ እኮ ኣካል መንግስቲ እኮ ኩሉ ግን ብዘይ ደሞዝ ነዛ ሃገር እዚኣ ጥራይ ንምሕላው ተዝኸውን እንታይ ጸሊእኹም ንሞትሲ ብዘይ ደሞዝ ስጋዕ ሕጂ ኣብ 21 ክፍለ ዘመን። ስለዚ ነዚ ኸ መንግስቲ እንታይ ክገብር ኣለዎ? ናይ ዝርኢ ዘሎ ውሑስ ማሕበራዊ ፍትሒ ክንብል ከለና ሓደ ፍትሒ ናይ ሕክምና ማለት እዩ። ሎሚ ክነልዕሎ ዘለና ኣርእስትና ማለት እዩ። እቲ ማሕበራዊ ፍትሒ ኣብ ትምህርቲ፣ ኣብ ሕክምና፣ ሕክምና የለን ኣብ ኤርትራ ንሱዳን ከይዶም ሕከሙ ገለመታት ከምዚ ዝበሃል ኣሎ። እዚ ኣዘራርባ ናይ ዓሸሹ ኣዘራርባ እዩ። ኩሉ ግዜ ኣብዚ ዘለናዮ ዝለዓለ ሕክምና ሪፈር እንዳበልካ እዩ ድኽየድ። ልዕሊ ዓቕሚ እንድሕር ኮይኑ ሪፈር ይበሃል። ስለዚ ንሕና ከዓ ኩሉ ግዜ ምናልባት፣ እዚ ቀዛፊ ሕማም ንሪኦ ኣለና ሕጂ ናብ ዝኾነ ሪፈር ዝበሃል የለን። ኮሮና ሒዝዎስ ሪፈር ዝበሃል የለን። ንሱዳን የለ፣ ንኢትዮጵያ የለ፣ ዋላ ንእንግሊዝ የለ፣ ዋላ ንጀርመን ንኣሜሪካ የለ። እንታይ ዳ ኣብ ዘለኻዮ ብዳንጋኻ ንበር እዩ። እቲ ዘውፃእካ ወይ እቲ ዘጋጠመካ ባዕልኻ ብዝኣተኻዮ ክትወፅኦ ኣለካ። ቅድሚ እዚ ዝኣገደ እንታይ ኢሉ ኣሎ? እዚ መንፈሳዊ መራሒ ዶ ንበሎ? ትቕየሙ ዲኹም? መንፈሳዊ መራሒ መንግስቲ ኤርትራ። ስለምንታይ ኢና መንፈሳዊ መራሒ ክንብሎ ከለና? ኩሉ ኣቐዲሙ እዩ ስለ ዝፈልጥ እዩ። ንህዝቢ ኤርትራ እንታይ የድልዮ ይፈልጥ እዩ። እዚ ምናልባት ሕጂ መፂኡ ዘሎ ኮሮና ኣዝዩ ቀዛፊ እዩ። ቅድሚኡ ሸሮኽ ኣትዩ ነይሩ ብኢትዮጵያ። ድሕሪ ሪኢኹም ኣብ ጋሽ ባርካ በፂሑ ነይሩ፣ እስካዕ ሻምበቆ መሓጀር በፂሑ ነይሩ። ኣብ ሓፂር ግዜ ግን ነዚ ተቋፃፂርዎ። ስለምንታይ ተቋፃፂርዎ? ከምዚ ሕጂ ኮሎ ጋና ተዳሊሉ ዘሎ ተራእዩ ምስ ተባሃለ ብቐጥታ መቐፀልታ ናቱ ሚኒስትሪ ሕርሻ ኣንበጣ ክበሃል ከሎ ራእዩ። ኣንበጣ ካበይ እዩ ዝመፅእ? ኣንበጣ ካብዘን ኣህጉር ኣፍሪቃ ፀጊቡ እዩ ዝኸይድ፣ ዝጥንቅፎ የለን። ገሊኦም ብብሬን ትኩስሉ ከም ናይ በዓል ወያነ ማለት እዩ። ብብሬን እዮም ትኩስሉ ንኣንበጣ። ገሊኦም ከም ናይ በዓል ኬንያ ዝረኣኹሞ ከዓ ፀጊቦም ይኸዱ ከም ናይ በዓል ሶማል። ስለዚ ኣባና ከ እንታይ ይገብር? ሓፂር ስጉምቲ እዩ ዝወስድ። እዚ ኩሉ ተራእዩ እንድሕር ተባሂሉ ብቐጥታ ድሉው ምዃኑ ዕጥቂ ራእዩ። እቲ መንግስቲ ዝበሃል እንተሓዝካዮ ዝጭበጥ ከምዚ በቲ ዘለዎ ዕጥቂ ኣብ ውሕስነት ሃገር፣ ኣብ ልእላውነት ሃገር፣ ኣብ ጥዕና ናይቲ ሃገር፣ ኣብ ሕርሻ ናይቲ ሃገር፣ ብሓፂሩ ፅላል ናይቲ ህዝቢ ማለት እዩ። እዚ መንግስቲ ኢና ንብሎ። መንግስቲ ክንብሎ ከለና ከዓ ጥራሕ መንግስቲ ደይኮነስ እንተሓዝካዮ ዝጭበጥ፣ እንተረኣኻዮ ከዓ ኣዒንትኻ ዝዕግብ ማለት እዩ። እዚ እቲ መንግስቲ። ሕጂ መንግስቲ ክንብል ከለና ንሕና እዚ ኢና ንብል ዘለና። ምስዚ ኩሉ ተፃብኦ ከዓ ከም ኣብ ኤሪትራ ዝወረደ ግፍዒ ኣብ ዓለም የለን። ዘን ዝረኣኹሞን ሓያላት ናይ ዓለም ሕጂ ደኣ ብሰማይ ወሪድወን ኣሎ እምበር ኤሪትራ ትበሃል ሃገር ክትእገድ ኣለዋ ብሉ ኮፍ ኢሎም ኣብዚ ኣኼባ ኮይኖም። ኤርትራ ዝበሃል መንግስቲ ዲክታተር እዩ። ኤርትራ ትበሃል መንግስቲ ዓቕማ ኣይትኽእልን እያ፣ ብኢትዮጵያ ክትግዛእ ኣለዋ። እዚ ሕልምታት ናይ ምዕራባውያን ራእዩ። ሕጂ ሕጂ ከማን ቅድሚ ዝእገዳ ዝረኣኹሞ ኤሪትራ ካብተን ሸውዓተ ሃገራት እግድቲ እያ ኢሉ ኦባማ፣ እዚ ትራምፕ። እንታይ ደሪኤካ እዚ ሕጂ? ኣንጻር ወራር ኣብ ልዕሌና ኩሉ ግዜ መንግስትና ከምዚ ኢሉ ሓድር። ለካ ክዳኑ ዘይቅይር ስነዚ። ምስዚ ኩሉ ሽግራት እሞ ረኣይዎ ኸዓ፣ ምስዚ ኩሉ ጸገማት እሞ ኸዓ ሁማን ትራፊክ ግን ኣብ ልዕሊኡ ተኣዊጁ። ኣፍራይ ዜጋ ሃገር ከየልምዕ፣ ሃገር ከየውሕስ ራሕሪሕዎ ኮይኑ። ደቂ 70 80 እኮ እዮም ዝበዝሑ ኣቦታትና። ስጋብ ሕጂ ከይዕረፉ ኣብ ቤት ጽሕፈት ደይቅየሩ ካብሉ። መንግስቲ ደይቅይር። ስለምንታይ ንኣሽቱ ደይውርስ? ንኣሽቱ ደኣ ኩላህና ኣነ ንስኹም እንዲና። በዓል ብሬን ብሬን ደርብዩ፣ በዓል ታንኪ ታንኪ ደርብዩ፣ ኣብ ድሕሸና ሰፊርና። እዚ ክንብል ከለና ግን ጠቕላላ ንሃገርን መንግስትን ክሒድና ማለት ኣይኮነን፣ ወይ ንህዝቢ። ንሕና ንረብሓታት መጺና፣ ረብሓታትና ረኺብና ዶ ኣይረኸብናን ባዕልና ንፈልጦ ድሓን ኣብ ገገዛና። ንሕና ግን እንታይ ክንገብር ኣለና? ነቲ ሓቀኛ ዝኾነ መንግስትና፣ ነቲ ንስለ ህዝብን ሃገርን ደው ድብል ዘሎ ኣብዚ ዲያስፖራ ዘለና ከምዞም ቀዳሞት ኣቦታትና፣ ተጋደልቲ እዮም ቀዳሞት ኣቦታትናን ኣዴታትናን። ፎር ኤግዛምፕል ኢታልያ፣ ኣብ ኢታሊ ዘሎ ሕብረተሰብ፣ ኣብ ኢታሊ ዘሎ ኣዴታት ፍሉጣት እየን። ኣብ ባስካ ከይተረፈ እየን ለዊሰን ገዓት ገይረን ጣይታ ኣውፂአን ንመንግስተን ጣይታ ሸይጠን ሕምባሻ ሸይጠን ስቲል ስጋዕ ሕጂ ጠጠው ድብላ ዘሎ። ውላድ ዘለወን ዘይብለን ኣለዋ ገሊአን። ውላደን እቲ ሃገር እዩ። ካብዚ ንሜዳ እንዳኸዳ 6 ወርሒ ይስንክታ ቅጫ። ካብኡ እንዳኸዳ ገንዘብ ሒዘን ካብዚ ከይደን ኣዋፂአን ገንዘብ ሕምባሻ ሸይጠን ጣይታ ሸይጠን ብልዑልና ስተዩልና እንዳበላ እዚ ኩሉ እዚ ገድሊ እዩ እዚ። እዚ ስለ ዝኾነ ኻይ መንግስቲ ኤርትራ ኩሉ ግዜ ኣብ ውሽጥን ኣብ ወፃኢን ዝርከብ ህዝብና ብል መኸተ ርኢናዮ ኢና። ኣንጻር ኣብ ኤሪትራ እገዳ ዝነበረ ዋላ ከምቲ ደስ ዝበሎም ኣይኹን ኣይኹን ንሕና ዝገበርናዮ ግን እኹል እዩ። ኣብ ሓንቲ ብፊስካ ንምንታይ ኢና? ንህዝብናን ሃገርናን። እገዳ ንዝፈልጥ እንታይ እዩ ሳዕቤኑ ስለ ንፈልጥ፣ እቶም ዘይፈልጡ ሕንቅል ሕንቅሊተይ ዝመስሎም ኣሎ። ስለዚ ንሕና ኸዓ ኣብዛ ሰዓት እዚኣ እንታይ እያ? ኣብ ጎኒ ህዝብን መንግስትን ኤሪትራ። እቲ እንኮ ምርጫና፣ ከምዚ ወዲ ኣማን ዝበሎ ምርጫና ጥራሕ ዘይኮነ ዕጫና እዩ ከማን። እዚ ነፍሲ ወከፍ ኤርትራዊ ክኣምነሉ ኣለዎ። እዚ ውዳቤታት ናትና ኸዓ ከምዚ ትማሊ ዝበልናዮ ዋዓል ሕደር ዝበሃል ነገር ኣይኮነን። ዋዓል ሕደር ኣይኮነን። ዋዓል ሕደር እንድሕር ኮይኑ እንታይ እዩ ሕጂ መስለኩም? ምስዘን ካልኦት ሃገራት ሲ የመሳስለና ኣሎ። ባዕደል ፍጡር ብሉ ሱዳን እንተረኸቡ ናጽነትኩም ክትቅበሉ ኢልዎም እንግሊዝ። ባዕደል ፍጡር ድሕሪ ቁርሲ ኢና ንረኽበኩም ኢሎም። እዞም ጎረባብትና በዓል ኢትዮጵያ ገለመለ ተሪእኹሞም ካን የለን። ሕጂ እንታይ ኢና ክንብል ንሕና? እቲ ካብቶም ካልኦት ዝፈልየና ህጹጽ ደው ግንባራትና እኮ ብቓታ እዩ ድሕሎ ዘሎ ስጋ ሕጂ። እንታይ በልዑ እንተልካ ማይ ፍለቕለቕ ዝበለ እኮ እዮም ዝበልዑ። ከምኡ ኢሎም ከለኻ ኣንጻር እዚ ኮሮና ኻ ለይትን ቀትርን ይሕሉ ኣለዉ። መንግስቲ ባጀት ክርእሶ ተፈጥራዊ ባህሪ እዩ። እዚአን ትሪእወን ኣለኹም። ካብ በዓል ራሽያ፣ ካብ በዓል ግብፂ ክንደይ ሓገዝ ዝመፅእ ኣሎ ናብ ኢታሊ። ኢታሊ እታ ብሓገዝ ትፍለጥ ኣብ ዓለም እያ። ንኩሉ ሃገራት እንዳኸደት ደጓትር ትሕግዝ እያ። ራእይዎም ግን እንታይ ወሪድዎም ኣሎ? እዚ ወሪድዎም ዘሎ ድሓን ወሪድዎም፣ እንተ ግብሮም ጽቡቕ፣ እንተ ግብሮም ሕማቕ ወሪዱ ኣሎ። ዓለም ከምዚ ዝረኣኹማ፣ ኣነ ሓያል እየ፣ ብዘካይ የለን፣ ንጸሊም ወርቂ፣ ንጸሊም ቤትሮል ክትግሕጉሕ፣ ህፃውንቲ ሊብያ ብደም እናወሓዘ እናበኸዩ፣ ህፃውንቲ ሱርያ ብደም እናወሓዘ ብቦምባታቶም እንዳተሓርዱ፣ ህፃውንቲ ናይ ዒራቅ ብቦምባታት ኣዴታቶም እንዳተቐዳ፣ መን ኢኻ ኢሉ ዝተዛረበ ሰብ ግን ኣይነበረን። ረዳት ሓገዝ ናብዘን ሃገራት እዚአን ንኸይድ ግን ርኢና ኣይንፈልጥን። እንትርፎ ክወሩ ክዘምቱ። እዚኦም እዮም እቶም ዓለማት ንበሃሉ። ዓለማት ሕጂ ዝዛረቡ ዘለዉ ካብ ገዛኻ ኣይትውፃእ፣ ተወሸብ፣ ተዓጾ፣ እዚ ምስ ኣተዎም እዮም። ነዚ ከይኣቱ ግን መንግስትና እንታይ ገይሩ? ዓለም ቀይናን እያ። ዓለም ሓሳዊት እያ። ብዘይካ ገንዘብ እናማቶም ምግባት፣ ብዘይካ ንብረት እናማቶም ምግባት፣ ንህዝብታት ኣህጉር ኣፍሪቃ፣ ኤሽያ ከከም ሓይሎም እናተጠቐሙ ሓደ ኢድ እንዳኾኑ ከም ዝረኣኹሞም ዓለም ኣጽኒቶማ። ኣላህ ወይ ኣምላኽ ከኣ ናቱ ግደ ኣለዎ። ልዕሊኦም ሓያል ከም ዘሎ ፈሊጦም፣ ኣብዚ ሓጺር ግዜስ ፈሊጦም። ብኡ ክልብሙ ድዮም ኣይክልብሙም ኣላህ ኣዕለም፣ ንኣላህ ንግደፎ። ግን ንሕና እዚ ኩሉ እዚ ከምዚ እናተገብረኸ ንኤሪትራ ዝበሃል ሓገዝ ከይዱ ይፈልጥን። ኣጽዋር ስጋዕ ሕጂ ኢትዮጵያ ካብ ሓገዝ በዓል ዘን ሓያላት ሃገራት እያ ትወስድ። ንሕና ሓንቲ ጥይት ሂቦምና ኣይፈልጡን እዮም። እኳ ደኣ ንዓና ንምጥፋእ ብናጻ ኣብ እዋን ኢትዮጵያ። ከምቲ ውሕሉል መሪሕነት ህዝባዊ ግንባር ንጸላኢ ብብረቱ ብጥይቱ ስለ ዝኾነ ተዘይኮይኑ፣ ሕጂ ኩሉ ግዜ እንታይ እዩ ከምዚ እንዳገበረ ዝነብር ዘሎ መንግስቲ? ከምዚ ኩሉ ግዜ ዝብሎ፣ ንሕና ሳላ ሽግርና ተማሂርና ኢና፣ ሳላ ግብሮም ተማሂርና ኢና። እወ፣ ኣብ ኣየርፖርት ዘሎ መሳርሒ ናይ ኮሮና ቫይረስ መመርመሪ እዛ ንሃብታማት ሃገራት ይሓዞ። እዘን ሃብታማት ትሪእወን ኣለኹም፣ በዓል ጣልያን የብለንን ከምኡ። በዓል ዱባይ የብለን ከምኡ። ብዱባይ እኮ ይሓሊፉ ሰብዚ። ስለዚ ንሕና ኩሉ ግዜ እንታይ ክንገብር ኣለና? ነዚ ወሓለ ዝኾነ መንግስትና ንድሕነት ህዝብና እንታይ ገይሩ ኣሎ? እቲ ኣዋጃት ኩላህና ሰሚዕናዮ ኣለና። ኣዋጅ ኣብ ልዕሊ ኤርትራ ተኣዊጁ ዘሎ ምቁር ዝኾነ ኣዋጅ እዩ። ሰብ ካብ ሓሚሙ ሕክምና ተኻናኺኑ ጥዕና። መን ካብ ምስ ኣተወ ብኽያት ኣብ ደሎ ደው ክብል ኣሎ። መን ሃገር እያ ከምኡ ገይራ? ጣልያን ክኣቱ ከሎ ስሕቓ ነይረን፣ በዓል ስዊስ ስሕቓ ነይረን፣ በዓል ጀርመን፣ በዓል ሆላንድ ስሕቓ ነይረን። ደሓን እዩ፣ እንታይ ባቡር ጠጠው ምባል ኣየድልን እዩ። ምስ ኣተዉ ግን ኣብ ነነብሶም ምስ በጽሐ እንታይ ኮይኖም? ሕጂ ሕማቕ ኣሎ ጠጠው ክብላ ኣለዎም። ደኣ ኣኽለን ጥሒለን በዓለ ማርያም። እቲ ሕማም ሓንሳእ ምስ ኣተወ እንታይ ትገብሮ? ሕማም ከይኣተዎ ኸኣ መንግስትና ለይትን ቀትርን ሚኒስትሪ ጥዕና እንታይ ይገብር ከም ዘሎ ንሪኦ ኣለና። ስለዚ መንግስትና እንታይ የድልዮ? ሓገዝ። ሓገዝ እንታይ እዩ ዘድልዮ? ሓገዝ ገንዘብ የድልዮ። ካብ መን? ካብ ኣሜሪካ። ኣሜሪካ ደኣ ትማሊ እንድያ ኣጊዳቶ። ካብ መን ደኣ? ካባና። ኩሉ ግዜ ምንጪ ናትና ካባና እዩ። መንግስትና ስጋዕ ሕጂ ክዳኑ ከይቀየረ ተሪኦሞ፣ ምንጩ ካብኡ እዩ፣ ካብ ህዝቢ እዩ። ካብ ህዝቢ ኣይበልጥን እየ እንዳለ ቆርባዕ እንዳለ እዩ ዝኸይድ መንግስቲ። ኣይ ናይ ጀነራል፣ ኣይ ናይ ፕረዚደንት ጥዑይ ክዳን ተኸዲኑ፣ ኣይ ናይ ጥዑይ ገዛ፣ ኣይ ናይ ጥዕይቲ ማኪና ሒዙ ከይዱ ሪኦም ትፈልጡ? ጀልፈፍ እንዳበሉ ኣብ ስራሕ ውዕሉ። ኦ፣ እዚ እኮ ጀነራል ይብሉኻ፣ ወላ ሓንቲ ግን የብሉን። እዚ እቲ ምልክት ናይቲ መንግስቲ ዝበሃል። ከምዚ ኣብ ኤርትራ ዘሎ መንግስቲ ደሊኻ ኣብ ዓለም ሙሉእ ኣይትረክብን ኢኻ። ኣብ ዓለም እንተንደልያ፣ ዋላ ኮሊልና እንተንረኽባ፣ እዘን ንሪአን ዘለና ቦጣዕጣዕ ድብላ ኣብ ገገዝአን ኮይነን ብቴሌቪዥን ይፍክራ መራሕቲ ናይ ዓለም እንድየን። ትራምፕ ኣብ ገዝኡ ኮይኑ ይፍክር። ካልእ ኣብ ገዝኡ ኮይኑ ይፍክር። እዚኦም ፈኪሮም ግን እንታይ እዮም ዝገብሩ? ከምኡ ይኮነን ግን መንግስትና። ለይትን ቀትርን ሕቑኡ ስጋዕ ዝጉብጥ ኣብ ስራሕ፣ ለይትን ቀትርን ክዳኑ ተቐዲዱ ከሎ ከብዲ ብጥሙዩ፣ ከብዲ ብጥልቁዑ። እዚ ኩሉ እዚ እዩ ኣብ መንግስቲ ኤርትራ። ንመንግስቲ ኤርትራ ጸሎሎ ክለክስ ደለየ ኣብ ገዝኡ ኮይኑ ድልየቱ ክልፍልፍ ይኽእል እዩ፣ መልሓሱ ክርስሕ ይኽእል እዩ፣ ኮልጌት ዘለዎ ሕጸቦ የብሉን፣ ኣይግድሰናን። ሓቂ ሓቂ እዩ። መጀመርያ ወዲ ሰብ ኣባና ዘሎ ጉድለት ክንፈልጥ እንድሕር ኮይና፣ ቅድም ንሕና ገገኛታት ኢና። ጌግኡ ዘይፈልጥ ሰብ ግን ጌጋ ናይ ሰብ ክርኢ ዓቕሚ የብሉን። ኩሉ እዚ ዝድልፍልፍ ድራኽሞ ብሰም ድንበ ገለዶ ገለዶ፣ ልኻይ ሕውስዋስ ዘሎ ሓቂ ይኮነ። ኣነ ንመንግስቲ ኤርትራ ከማርር ኣብ ድሕሸኒ ሰፊር። ኣነ ዓደይ ከሊእና ዓደይ ሰጉኒ፣ ካብ ዓደይ ዝሰጎጎኒ የለን። ካብ ዓደይ ከይወፅእ ብጥይት ከማን ሕሎ ነይረ። ካብ ዓደይ ከይወፅእ። ምሽ ንዓይ ካብ መንግስቲ ምንባር ከሊእኒ፣ መንግስቲ ሰጒጉኒ፣ ባዕሎም ከይዱ ኢሎምና፣ ባዕሎም ሰጒጎምና። ኖ፣ ዓድና ጸኒቱ፣ ህዝብና ጸኒቱ፣ መን ኣጽኒትካ? ባዕልኻ። ስለዚ ነዝን ወዲ ከምዝን ግን ንሕና እንታይ ክንገብር ኣለና? መጺና እንዲና፣ እወ፣ ተጋጊና እንዲና፣ እወ። ዓሻ እንታይ ይመስለኩም? ዓሻ ከምዚ ቀሽስ መስቀሉ ተሰቢሩ ካልኣይ ቀሺ ይከውን እዩ። እዚ ተፈጥራዊ ጽሑፍ እዩ። ከምኡ ሰባት ከኣ ኣለዉ ገሊኦም። ሓንሳእ ምስ ተጋገዩስ ብኡ ከይሎም ደሪቖም ሰብሩ። ከምኡ ይኮነን። ሓደ በሊሕ ሰብ እንድሕር ኮይኑ ምስ ኩነታት ክቕየር ኣለዎ። ሰብ ካብ መን ይመሃር? ካብ ተኽሊ። ተኽሊ ህይወት ኣለዋ። ኣይትንቀሳቐስን እያ ግን። ተኽሊ ግን ኣብ ዓመት ክልተ ግዜ እያ ትረአ። እንታይ እያ ትረአ? ኣብ ግዜ በረድ ቆጽላ ረግፍ፣ ኣብ ግዜ ማይ ከኣ ቆጽላ ለምዕ። ተፈጥሮኣዊ ህይወት እዩ እዚ። ወዲ ሰብ ከ ኣብቲ ዝጸንኮሮ ኩነታት እንታይ ክገብር ኣለዎ? ነቲ ጽንኩር ሓሊፉ ኣብቲ ዝረሃዎ ከኣ ኣብ ራህዋ። ንሕና ከ እንታይ ክንገብር ኣለና? ሎሚ ተጋጊና፣ ብጌጋ ጥራሕ ኢልና ኣይንነብርን ኢና። ምኽንያቱ ካብ ኣትክልቲ ዝፈልየና ነገር ስለ ንንቀሳቐስ። ስለ ንንቀሳቐስ ከኣ ንሕና እንታይ ክንገብር ኣለና? ጌጋታትና ክንእርም ኣለና። ነዚ ተጋግየ ኢልካ ስገድ ዝብል መንግስቲ እውን የለን። ስገድ ቁረብ ዝበለ መንግስቲ እውን የለን። የለን። እንታይ ደኣ? ኩላህና ጌጋታት ናትና ኸኣ ጅሆ ናይ ምዕራባውያን ግፋ ስለ ዝኾነ ወጺና እቶም ዝወጻና ኣብ ባሕሪ ሞይቱ፣ ኣብ ሰሃራ ጥሒሉ። ኣነ ብኸምኡ ሓደ መዓልቲ ሓሲበ ኣይፈልጥን እየ። ኣብ ዓድና እውን ሞት ኣሎ። እዚ ናይ ሰሃራ ናይ ባሕሪ ኣይኮነን ድሕዝነኒ ኣነ፣ ድሕዝነኒ ግን ኣሎ። ድሕዝነኒ መን እዩ እንድሕር ኢልኩምኒ፣ ንባሕራን ሰሃራን ሰጊሩ መፂኡ መንእሰይና ኣብ ምንታይ ኣሎ? ኣብ ትምህርቲ፣ ኣብ ሞያ፣ ኣብ ምንታይ ኣሎ? ኣብ ጽቡቕ ናብራ ኣይኮነን። ህዝብና ምንታይ ከም ዘሎ ነፍሲ ወከፍ ኤርትራዊ እንተዘንብብ፣ ስለምንታይ ኣብዚ ፌስቡክ ዓበድበድ በዝሕ? ስለምንታይ ኣብዚ ፌስቡክ ጽላለ በዝሕ? መናባብሮ እዩ። እሱ ድለመደ ምስ ኣሞይ፣ ምስ ኣደይ፣ ምስ ሓትነይ እንዳሰሓቐ ዝነበረ። እሱ ድለመደ ምስ ኣቦኡ፣ ምስ ኣዲኡ ተደሪሩ ክሓድር ድለመደ። ኣብዚ ድመጸ ትምህርቲ ኣሎ ድዩ? የለን። ድመሃር ሰብ ኣለና ድዩ? እዞም ባሕሪ ድመጻና? እስኪ ምናልባት ኣብ ዓዲ እንግሊዝ ዘለኹም፣ ኣሜሪካ ምናልባት ትምህርቲ ኣለወኩም ይኸውን፣ ርሕቕ ኢልኩም ኢኹም ካባና። እዞም ኣብዚ ኤውሮጳ እስኪ ዝተምሃረ ትምህርቲ ዕድል ዝረኸበ ንገሩኒ እስኪ። ካብ ትምህርቲ ትምህርቲ ይረኸበን፣ ካብ ሞያ ሞያ ይረኸበን፣ ካብ ስራሕ ስራሕ ኣይረኸበን። ኣብቲ ናቶም ዓንኬሊት እዮሞ። እመን ለሚንካ ብላዕ፣ ኣይኣመንካን ትስጎግ። ወረቐት ክትወሃብ ወኒ ሓሱ፣ ኣይሓስኻን ትጓሓፍ። እዚኣ እንድያታ ደለኒ። ስለዚ እቲ ኣብዚ መፂኡ ዘሎ መንእሰይና ፋሕፋሕ ኢሉ ዘሎ እንታይ ኮይኑ? እዚ እዩ እቲ ድሕዝን። ንሕና ግን እንታይ ክንገብር ኣለና እዩ ትሕቶ ሕጂ። ንሕና ኸ ክንተዓጻጸፍ ኣለና። ሰባት ኢና እኮ። ከም ተኽሊ ጠጠው ክንብል የብልናን። ዓለም ነዚ እንድሕር ትመስል ኮይና፣ ዓለም እዚ ትምሰል፣ ናትና ኣመሳስላ ክነርኢ ኣለና። ኣብ ነንሕድሕድና ንፋቐር። ኣብ ነንሕድሕድና ንከባበር። ሓወይ ሓብተይ ንበሃል። ምትሕግጋዝ ዝበሃል ኣሎ። ንኣብነት ሓደ ቅዱስ ነገር ዝረኣኽዎ ኣሎ ኣብ ዓዲ እንግሊዝ፣ ገለ ካብኡ ስም ዝወሰድክዎ፣ ነቶም ዓበይቲ ስድራ ቤት ክገዝኣሎም ዝኾነ ዝጸገሞም ማለት እዩ። ኣብ ገዛ ተዓጽዮም ዓበይቲ ኣደ ትኹን ኣቦ፣ እቲ ቅዱስ ዝበሃል ባህሊ ናትና ራእይዎ። ቅዱሳዊ ሃይማኖታዊ ባህሊ። ገለ ኣብነት ሰናይት ኣርያም ድየን ዝበሃላ ቴሌፎን ኣብ ኤምባሲ ሂበን ዝኾነ ኤርትራዊ ዘድልዮ ሓገዝ፣ ዝኾነ ጽግምቲ ኣደ ኣቦ፣ ዝኾነ ጽጉም ሰብ ኣብ ጎኑ ከም ዘሎ መንእሰያት ከምዚ ኢሎም ዝተወደቡ ኣለዉ ብኤምባሲ። ኣበይ እዚ ሕጂ ሓደ ቅዱስ ኣብ ዓዲ እንግሊዝ ዝረኣኽዎ እዩ። እዚ ቅዱስ እዚ እንታይ እዩ? ሓገዝ። ንሕና ኸ ከምኡ ኢና ክንገብር ዘለና። ኣብ ጣልያን፣ ኣብ ጀርመን ሃሉ፣ ኣብ ሆላንድ ሃሉ፣ ዝኾነ ኤርትራዊ ሓገዝ ዘድልዮ ኣብ ሓገዝ ናቱ ደው ክብል መን እዩ? ንሕና። እዚ ኣንጻር ናይዞም ምዕራባውያን ድረኣኽሞም ንጽላሌና፣ ንዕብዳንና፣ ንኽፉእና እንደሎ ንሕና ኸኣ ደው ክንብል ኣለና። ኣደ፣ ኣቦ፣ ሓወይ፣ ሓብተይ። እዚ ርኣዮ እቲ ቅዱስ ነገር እዩ ሕጂ እዚኦም ዝገብርዎ ዘለዉ። ከምዚኦም ከኣ ንሕና ክንከውን ኣለና። ስዒርናዮም ዶ ንምዕራባውያን? እወ። ሓውኻ እንዳመተ እንድሕር ትስሕቕ ኮንካ ከምዘን ናይ ካልኦት ኣህጉር፣ ሓውኻ እንዳበኸየ እንድሕር ተጣቕዕ ኮንካ ከምዘን ናይ ካልኦት ኣህጉር፣ ተሳዒርና ኣለና ማለት እዩ። ዕላማኻ ገዲፍካ ብዕቢ ዕላማኻ ኣደዳ መስተን ኣብ ዘድሊ ወልፍታትን፣ እዚ ናትና ባህሊ ኣይኮነን፣ ናትና ታሪኽ እውን ከምኡ ኣይኮነን። ብመሰረቱ ሕማቕ ኣደ ዘዕበየቶ ሰብ ውላድ የብልናን፣ ሕማቕ ኣደ ኣቦ ዘዕበየ ውላድ የብልናን። ስለዚ ኩሉ ዝግበር ነገር፣ ኩሉ ዝስራሕ ነገር ኣብ ነንሕድሕድና እንድሕር ኮይኑ ኣንጻር ምዕራባውያን ገጢምና ኣለና። እሳቶም ብምንታይ እዮም ዝገጥሙና? ብርእሲ። ከም ዝፈተውና ካብ ኤርትራ ውፁ ኢሎም፣ ካብ ኤርትራ ውፁ ኢሎም፣ በዓል ኦባማ ውፁ፣ ኣብ ሳልሳይ ሃገር፣ ካልኣይ ሃገር፣ ካልኣይ ሃገር ውፁ ኢሎምና። ወፂእና። እንታይ ገይሮምና? ኣብ ኢትዮጵያ ጉሒፎምና፣ ኢትዮጵያውያን ከይዶሞ። ፈልጡ እዮም እኮ፣ ደይፈልጡ ከይመስለኩም። ኣብ ሱዳን ከይድና፣ ኣብ ሱዳናውያን ካልኦት ከይዶሞ። ንሊብያ ከይድና፣ ሞይትና፣ ተሓሪድና፣ ኩሊትና ወፂኡ። ብዛዕባና ጥራጥሩ ዝሰሓቀ የለን። ኣሜሪካ መፅያ ካብ ሊብያ ዝወሰደቶ ሰብ የለ፣ ካብ ሱዳን መፅያ ዝወሰደቶ የለ፣ ዋላ ካብ ኢትዮጵያ መፅያ ዝወሰደቶ የለን። የለን፣ ነቶም ዝወሰደቶም፣ ነቶም ኣያታት ዘለዎም ጥራሕ ትወስድ። ገንዘብ እንዳኸፈሉ ከማንሱ። ውፁ ግን ኢሎም ካብ ኤርትራ፣ እወ። ጥራይ ክንወፅእ ክንፀንት እዩ ዘለና። ምስ ወፃና ኣይገድሶም እዩ። ወፂና ኣብ ኤውሮጳ ኣቲና ኸ እንታይ ጌርና እዩ ትሕቶ ሕጂ? ጥርናፈን ውዳበን ሓይሊ እዩ። ትንፋስ እዩ። ኩሉ ግዜ ንሕና ከዓ ኣብ ደለናዮ ጥርኑፋት ክንኮን። መን? ኤርትራዊ ደም ዓፅሚ ዘለዎ። ኣይምሰልኩም፣ እቲ ሓደ ጓና ፈትየላ ሓዉ ከይትንዕቕ። ጓና ፈትየልካ ሓውኻ ከይትንዕቕ። ጓና ፈትየልካ ሓውኻ ከይትጸልእ፣ ከይትጋገ። ንሕና ከም ኤርትራውያን ልዕሊ ኤርትራውያን ዘመድ ድበሃል የብልና። ልዕሊ ኤርትራዊ ሓዉ ድበሃል የብልና። ተቃዋሚ እባ ደጋፊ እዚ ግደፎ። እዚ ናይ ድንቁርና እዩ። ኤርትራዊ ደም ዓፅሚ ዘለዎ ኣቦ ኣደ እዩ፣ ልዕሊ ዕድመ ተኮይኑ። ሓው ሓብቲ ከዓ ንእሽተይ ተኮይኑ። እዚ ኣንጻር ምዕራባውያን ንገጥም ኣለና ዶ? ረኣይዎ ጥራይ ነዚ ንጓዓዝ። ነንሕድሕድና እንድሕር ተሓባሓቢብና፣ ነንሕድሕድና እንድሕር ተሓጋጊዝና፣ ነዚ ጸሊም ዘመን እንድሕር ወፂና፣ ወፂና ዶ? እወ። ኣብ ጸሊም ዘመን ንበይኑ እንዳበኸየ ተጸሊሉ፣ ንበይና እንዳበኸየ ተጸሊላ፣ ብፖላስ ተጸዲፋ፣ ኣብ ቀላይ ኣትያ። እዚ መጋበርያ ምዕራባውያን ኮይንና ኣሎ። እወ፣ ምኽንያቱ ዝረድኦ ዝሰኣነ ኣደ ኣቦ ሞይቱ ብገዛ ጸኒሑ። ንምንታይ? ንሕና መንእሰያት ሓዊ ሓዊ ንጨኑ ኣለና። ስለምንታይ መንእሰይ ንሃገር ንህዝቢ ንሕሉ ኣለዎ? ንምንታይ ከምዚ ዘለና ሓዊ ሓዊ ንጨኑ? ንሕና ተበግሶ ናትና ከምዞም ወሲዶሞ ዘለዉ ዝበልኩኹም በዓል ሰናይት ኣርያም ዝበሃል ኣብ ናይ ዓዲ እንግሊዝ ዝግበር ዘሎ ሓገዝ ከምኡ ኸ ደይ ንገብር ንሕና? ኣብ ዝኾነ ሃገር እዚ ኣብ ዘለናዮ እዚ ጽንዓትና እዩ፣ እዚ መኸተና እዩ፣ እዚ ዕርድና እዩ፣ እዚ ዋሕስ ህይወትና እዩ፣ ዋሕስ ህላዌና እዩ። ክንህሉ እንድሕር ኮይና ክንፋቐር ይደልና። ክንህሉ እንድሕር ኮይና ሕድሕድ ክንተሓጋገዝ ይደልና። ስለዚ እዚ መጺኡ ዘሎ ቫይረስ ኣብ 1940ታት 50ታት ዝኣተወ እንግሊዝ ዘእተዎ ኣብ ኤርትራ ሕጂ ክጥቀምሉ ረኣይዎም ከኣ ባእሲ ኣለዉ ባዕላቶም። ናይ ኣኮሎ ግዛይ መንግስቲ ክንተክል ኢና፣ ናይ ሰራየ መንግስቲ ክንተክል ኢና፣ ናይ ሓማሴን መንግስቲ ክንተክል ኢና፣ ንግደት ናይ ሓማሴን ኣለና፣ ንግደት ናይ ኣኮሎ ግዛይ ኣለና። እዚ እንታይ እዩ? እዚ ካበይ እዩ ዝመጸ? ካብ ጸላእቲ። ስለምንታይ? ህዝቢ እንድሕር ሓቢሩ ሓደገኛ ስለ ዝኾነ። ንምንታይ? ንድሕነቱ ደው እዩ ድብል፣ ንልእላውነቱ ምዕቃብ ደው እዩ ድብል። ስለዚ ሓደ ኣካል ሓደ ተምሳል ክንከውን ኣለና። ዝተሸገረን ዝተጸገመን ዋላ ኣብዚ ደለናዮ ኸኣ ሓገዝ ጠጠው ክንብል ኣለና። ኣብ ጎኒ ህዝብና ክንከውን ኣለና። እቶም መንእሰያት ከም መንእሰያት፣ እቶም ዓበይቲ ኣቦ ኣደ ከም ዓብን ኣቦን ኣደን። ኣብዚ ዘለና ከምዚ ዝግበር ዘሎ። ብዓቢኡ ግን እዚ ሕጂ ንሕና ህጹጽ ኣዋጅ ንእውጆ ዘለና ግን ኣካል መንግስቲ ኢና፣ ኣካል ህዝቢ ኢና። ከምዚ ንሕና ኣብዚ ንገብሮ ዘለና ወሪዱ ዘሎ ሽግር ኣብ ኤርትራ ከይመጽእ ገንዘባዊ ሓገዝ። ገንዘባዊ ሓገዝ ምናልባት እቶም ንውሕ ዝበለ ግዜ ዝመጻኹም ኣካውንት ክትከፍቱ ትኽእሉ ተኾንኩም፣ ኣብ ዓዲ እንግሊዝ ዘለኹም፣ ኣብ ኣሜሪካ ዘለኹም፣ ወይ ኣብ ጀርመን ዘለኹም፣ ወይ ከኣ ኣብ ዝኾነ ዘለኹም፣ ብሓጺሩ ኣካውንቲ ነቲ ህዝቢ ድመስሎ፣ ነቲ መንግስቲ ድመስሎ እንተኸፈትልኩምና ተመራጺ ኸውን። ስለምንታይ እዚ ህጹጽ ንብል ዘለና ሕና? ህጹጽ ካብ ቻይና ኮበርታ ኣትዩ ኣይኮነን ዘድልየና ሕና። ቆሪርና መይትና ኣይንፈልጥን፣ ዓሪቕና እውን ተሰኪፍና ኣይንፈልጥን ሕና። ህጹጽ ዘድልየና ነገር እንታይ እንተሎ፣ ንሕና ዝብላዕ ኣድልየና፣ ዝስተ ኸኣ ኣድልየና። ብምንታይ ይግዛእ? እቲ መንግስትና ሓንቲ እያ ኢዱ። ንሱ ኸኣ ኣታዊ ካብታ ገዝኡ እዩ። ካልእ ኣታዊ የብሉን። ነተን ደኣትዋ ከማን ኣበይ ተሸይጠን፣ ኣበይ ውዒለን፣ ኣበይ ሓዲረን ኢሎም ደድሕሪኡ ከሉ። መንግስትና ለባም እዩ ግን። መንግስትና ጎራሕ እዩ። ኣቐዲሙ እዩ ንዖም ዝፈልጦም። ስለ ዝፈለጦም እኳ ኢና ንሕና ኩሉ ግዜ ከቢርናን ኮሪዕናን ንነብር ዘለና። ስለዚ ንሕና ኩሉ ግዜ እዚ ተፈጢሩ ዘሎ ሓገዝ ክንብል ከለና፣ ሓገዝ ንመን? ንህዝብን መንግስትን ኤርትራ። ናይ ምንታይ? ናይ ሚኒስትሪ ጥዕና። ነዚ መጺኡ ዘሎ ሕጂ ሓገዝ ስለ ዘድልዮ ኩላህና ወዓል ሕደር ከይበልና እቶም ዓቕሚ ዘለኩም ከምቲ ትማሊ ዝገለጽኩዎ ኣብ ኣሜሪካ ዘለኹም ማሕበረ ኮማት ኩኑ፣ ኣብ ኣሜሪካ ዘለኹም ኣምባሳደራት ኩኑ፣ ቆንስላት ኩኑ፣ ኣብ ኤውሮጳ ዘለኹም ማሕበረ ኮማት ኩኑ፣ ቆንስላት ኩኑ፣ ነዚ ውዳቤ እዚ ኣብዚ ሰዓት እዚ ሓላፍነትኩም እዩ። ክትድቅሱ የብልኩምን፣ ኣእዳውኩም ክተጣምሩ የብልኩምን። ንህዝቢ ወድብዎ፣ ህዝቢ ኸኣ ኳሕኳሕ ኣብቲ ገዛ ከይድካ። ውዳቤ ገንዘብ እንድሕር ኣሎ በየን ክኸይድ እዩ፣ ኣብ ምንታይ ክእትዎ ከምኡ ይብል። ጥራይ ገንዘብ ሓዝ። ተወዲብና፣ ንኣብነት ኣብ ዓዲ እንግሊዝ ወይ ኣብ ጀርመን ተላ ሓንቲ ኣካውንቲ ወይ ኣብ ኣሜሪካ ተላ ናብ ኣካውንቲ ምስዳድ ጸገም ኣለና የብልናን። ከምኡ ጥራይ ግን ክፍጠር ኣሎ። ነዚ ግን ዝኾነ ሰራቂ ወዲ ሰራቂ ስለ ዘለዉ መንግስታዊ ሓዘል ኣካውንቲ ወይ ኮማዊ ሓዘል ኣካውንቲ ክኽፈተሉ ኣለዎ ነቲ ህዝብና። ስለዚ ንሕና ሕቖ መንግስትና ኢና። ኣቦታትና እዞም ኣብዚ ዝነበሩ ኣዴታትና ሕቖ መንግስቲ እዮም። እዚ ኩሉ ዝሓለፈ ወራራት ተሪእኹሞ፣ ቀዳማይ ወራር፣ ሳልሳይ ወራር፣ ኣብዚ ዘሎ ህዝብና ሕቖ መንግስቲ እዩ። ዶላር እንድሕር ነይሩ እኮ ዶላር ኣልዒሉ እዩ መንግስቲ ዝወስዶ። እንታይ ክገብሮ ዳሞ? ሃገር ከድሕን ኣሎ። ገዛ ኣይተሰርሓልናን ገዛ ኣይተዋሃበናን ክትብል ትኽእል። ዓቕሊ ክትገብር ኣለካ። ህይወት እውን ክንደይ ጠፊኣ እኮ። 20,000፣ 30,000 እኮ ከፊልና ኢና። ስለዚ ነቲ መንግስቲ ከዓ ኩሉ ግዜ እንታይ ክንገብር ኣለና? ከምኦም፣ ከምዞም ኣዴታትና ኣቦታትና ደው ክንብል ኣለና። ብፍላይ መንእሰይ ለውጢ ኣብ ሓንጎል እዩ ዘሎ። ለውጢ ዓዲ ምቕያር ኣይኮነን። ለውጢ ኣብዚ ዘለኹዎ ኣነስ ወረቐት ዝበሃል ኣሎ፣ ሰለስተ ኣርባዕተ ዓይነት እዮም ዝቡኻ፣ ርጉማት እዮም እዞም ንሕና ዘለናዮም ሃገር፣ ኣዝዮም ረቀቕቲ እዮም። ነቲ ወረቐት እንታይ ይብልዎ? እቲ ሓደ ንእስ ዝበለ፣ እቲ ሓደ ዕብይ ዝበለ፣ እቲ ሓደ ብልጽ ዝበለ፣ እቲ ሓደ ድኽይ ዝበለ፣ ከምኡ ገይሮም ነቲ ወረቓቕቲ ድብዎ። ሕጂ እዚ ወረቐት እዚ ንዓይ ደይበጽሓኒ፣ ንዓይ ከምዚ ደይበጽሓኒ ኢሉ ሰብ ይጭነቕ። ኩሉ ግዜ ኣነ ንእግሪ መገዲ ይኸይድ። ሰብ ብወረቐት ሓንጎሉ ኣይቅየርን እዩ። ሰብ ብወረቐት መነባብሮ ኣየጸብቕን እዩ። ሰብ በተሓሳስባ እዩ። ሰብ ናይ ገዛእ ርእሱ ኣተሓሳስባ እንተለዎ፣ ሕማቕ ይኹን ወረቐት ጥራሕ መንበሪ ገዛ ድህበካ ተኾይኑ ኢናፍ። ኣነ ነቲ ዝጸበቐ ወረቐት በቲ ሕማቕ ወረቐት ናተይ ኣነ ክሓልፎ እኽእል እየ። ብምንታይ? በተሓሳስባ። ኣተሓሳስባና ጥራይ ኢና ክነመዓራሪ ዘለና። ስለዚ ንሕና ከዓ ብኸምኡ ከይንጭነቕ፣ ብኸምኡ ሕማቕ ነገር ከየጋጥመና። ሕጂ ብፍላይ ኣብ ዓበይቲ ገለ ተባሂሉ ልዕሊ ዕድመ ዘለዎ ኣዴታት ኣቦታት ክህልዉና ክእሉ እዮም፣ ወይ ናይ ጥዕና ጸገም ዘለዎ ኣብ ምሕጋዝ ኣብዚ ዲያስፖራ ዘለና እውን፣ ኣብ ጀርመን ዘለኹም ኣብ ጀርመን፣ ኣብ ስዊዝ ዘለኹም ኣብ ስዊዝ፣ ኣብ ኢታሊ ዘለኹም፣ ኣብ ሆላንድ ዘለኹም ቮለንተሪ። ንሕናሲ ዕድለኛታት ኢና ከማን። ንሓንቲ ኣደ ተሓጊዝካ ሓቦ ዝረገጽካዮ ለምለም፣ ዝተዛረብካዮ ቀለም ግበረልካ። ብሩኽ ኩን ዝወደይ፣ ዕድመን ጥዕናን ሃብካ። እዚ ዶላር እዩ፣ ኣይትረኽቦን ኢኻ ብዶላር ገዚእኻ። ንጻዕዳ ከማን ሓጊዝካ ዒሕ ይብለካ ክኣቱ ከሎ፣ ዒሕ ኢልካ ኣብለካ ክወጽእ ከሎ። ኣይፈልጦን እዩ ምርቓ። ምርቓ እንታይ ምዃኑ ስለ ዘይፈልጦ። ንሕና ዝተመሪቕና ከማን ንኸይድ። ኣብ ዓድና እንድሕር ትዝክሩ፣ እቶቡስ እንድሕር ሰብ በዚሑ ንእሽተይ ኮፍ ኣይብልን እዩ፣ ነውሪ እዩ። ዓብዪ ኮፍ ኢልዎ ድኸይድ። እቲ ኮፍ ድበለ ግን ልዕሊ እቲ እስኻ ኮፍ ክትብሎ ዝኣክል ምርቓ እዩ ድበካ። ሓሳብ ልብኻ ኣስምረልካ ዝወደይ ይብለካ። ብሩኽ ግበርካ ይብለካ። ስለዚ እዚ ምርቓ እዚ ኸዓ ንሕና ክንረክብ መታን ዋላ እዞም ኣብዚ ዘለና። እዚ ንሕና ንሰዶ ዘለና ገንዘብ ከ ንኸመይ ንምንታይ እንድሕልና ንኸምኡ እዩ ድኸይድ። ንሚኒስትሪ ጥዕና እዩ ድኸይድ። ሚኒስትሪ ጥዕና ብዙሓት ሰብ ሞያ ኣለዉ። ላዕልን ታሕትን ክጎዮም፣ ጋሽ ባርካ ክጎዩ፣ ደቡብ ክጎዩ፣ ሰሜን ክጎዩ፣ ዕርፍቲ የለን ሕጂ። ከምዚ ከይኣቱ ኢሉ ኸዓ እቲ መንግስቲ እውን ብዙሕ ወጻኢታት ስለ ዘሎ፣ ንምንታይ 1 ሚልዮን፣ 2 ሚልዮን፣ 3 ሚልዮን ወይ 100,000፣ 200,000 ንምንታይ ንመንግስትና ደው ዘይንብለሉ ምኽንያት ኣለና? ልዕሌና ሃብታም የለን። ኤርትራዊ ኣብ ዝኸደ ሃብታም እዩ። ከም ኤርትራዊ ምሩቕ ሃብታም የለን። ኣብ ዝኸዶ ገንዘብ ስኢኑ ክበክር እየ የፍልጥኒ ኤርትራውያን። ሓዉ ድሕግዝ ኤርትራዊ፣ ሓብቱ ድሕግዝ ኤርትራዊ፣ ኣሞኡ ድሕግዝ ኤርትራዊ፣ ኣቦኡን ኣዲኡን ዝሕግዝ ኤርትራዊ ኣብ ካልእ ኣይትረኽቡን ኢኹም። ዋላ እቶም ጎረቤትና ትግራይ ረኣይዎም። ኣደይ ኢሎም ኣይድውሉ፣ ኣቦይ ኢሎም ኣይድውሉ። ናብ ኣቦ ድስደድ ገንዘብ የለ፣ ናብ ኣደ ድስደድ ገንዘብ የለ። በቃ ንሱ ከምዛ ናይ ድሙ ነናትካ እዩ። ስለዚ ሕጂ ንሕና ኩሉ ግዜ ኣብዚ እቲ ናትና ባህሊ እዚ ስለ ዝኾነ ንሕና ካብ ደው ንበል። ህዝቢ ክንብል ከለና ብሉጽ ሕሩይ ዝኾነ ህዝብና፣ ሃብታም ባህሊ ዘለዎ፣ ሃብታም ተመክሮ ዘለዎ፣ ሓያል ህዝቢ፣ ብፍረ ጻምኡ ዝነብር፣ ጠምዩ ከሎ ጠምየ ዘይብል፣ ጸሚኡ ከሎ ጸሚኡ ዘይብል፣ ክወግሕ እዩ ድብል፣ ኣብ ፈጣሪኡ ዝኣምን ህዝቢ ኣለና። ኣብ ፈጣሪኡ ዝኣምን እውን መንግስቲ ኣለና። ብቕልጽሙ ዝነብር መንግስቲ። ስለዚ እዚ ስለ ዝኾነ ንሕና እዚ ተበግሶታት ጀሚርናዮ ዘለና፣ ትማል ተዛሪብናሉ፣ ሎሚ ክንደግሞ ኢና። ሎሚ ደጊምናዮ፣ ጽባሕ እውን ክንደግሞ ኢና። ሰብ ኣብቲ ናይ መጨረሻ ልዳቱ ክበጽሕ ኣሎ። እዚ ልዳት ናቱ እንድሕር በጺሑ እንታይ እዩ ኩሉ ግዜ እቲ ዓወት ንሕና ዝገበርናዮ፣ እንተሓመቕና ደሓን ክትሪእዎ ኣብ ክልተ ሰለስተ ወርሒ ኤርትራዊ መን ምዃኑ እቶም ትጻረፉ ዘለኹም ኤርትራዊ መን ምዃኑ ክትሪኡ ኢኹም ማለት እዩ። ኣብ ክልተ ሰለስተ ወርሒ ንሕና እንታይ ከም ንገብር ተኣምር ሰሪሕና፣ ተኣምር ዋጋ ከፊልና፣ ተኣምር ኣርባዕተ ሓሙሽተ ኣቦታትኩም ክሳዶም ቆሪጽና ዝሰጎግና ኢና። እቶም ትጻረፉ ዘለኹም ዓጋመ እዚ ኣርባዕተ ሓሙሽተ ክሳዶም ቆሪጽና ኣቦታትኩም፣ ገሊኦም ንዚምባብዌ፣ ገሊኦም ኣብ መሬት፣ ገሊኦም ተጓሒፎም፣ ገሊኦም ኣናጹ በሊዕኖም። እዚ ተኣምር ዝኾነ ህዝቢ እዩ። ተኣምር ዝኾነ ህዝቢ፣ ተኣምር ዝኾነ ታሪኽ ሰርሕ። ታሪኽና ኸ ኣብ ህዝብና እዩ። ታሪኽና ኸ ኣብ ኣተሓሳስባና እዩ። ብሉጽነትና ኸ እዩ። ንሕና ሕጂ ከምዞም ናይ ካልኦት ኣህጉር ኣይኮንና ንሕና። ካብ ህዝቢ ድልምን፣ ካብ ህዝቢ ድነብር ገለመለ የለን፣ ብሓይሊ ዘዘይኮይኑ ቀረጽ። ኣባና ግን ብድልየትና። ስለዚ ከምኡ ኮይንና ኸዓ ድልየት ናትና ተወሲኽዎ ለይትን ቀትርን ብዘይ ኣፈላላይ። ኣነ ኣደ ተቃዋሚት እያ እሞ እዚኣ ኣቦ ሓቦ ደጋፋይ ኢልካ ክትገድፎ እንድሕር ኮንካ ንስኻ ንገዛ ርእስኻ ኣብ ምንታይ ኣቲኻ ኣለኻ? ኣብ ጽላለ ኣቲኻ ኣለኻ። እዚ ኩሉ እዚ ምልክት ናይ ዕብዳን እዩ፣ ምልክት ናይ ጽላለ እዩ፣ ምልክት ናይ ስንፍና እዩ። ኤርትራዊ እንድሕር ኮይኑ ኤርትራዊ። እዚ ምድጋፍ ምቋም ንዓይ ንሄኖክ ኣብዚ ሓሳባይ ተቃዊሞም ንዓይ ነይጸልኦም እዮም። እዚ እንተዝረኽቦም ሻሰት ምሶም። ነቲ ሓሳበይ እዮም እምበር ንዓይ ሓኒቖም ኣይጉሕፉንን እዮም። ደመይ ኤርትራዊ እየ፣ ዓጽመይ ኤርትራዊ፣ ደሞም ዓጽሞም ከ ኤርትራ እንድሕር ኮይኑ ንመን እዮም ክድርብዩ? መዓስ ንሕና ካልኦት ኣህጉር ኮይንና። ስለዚ ብቐበሌታት ኣምጺና ንሕና ንበኣሰሉ ሃገር ወይ ከነ ስለ ዘይኮንና፣ ንሕና ዋጋ ንኸፍል ብሓባር፣ ኣብ ጉድጓድ መስዋእቲ ንኸፍል ብሓባር፣ ንርህጽ ብሓባር፣ ሃገር ንሃንጽ ብሓባር፣ ሃገር ነውሕስ ብሓባር። ሓባራዊ ዝኾነ መንነት ከ ኤርትራዊ መንነት ኣለና። ልዕሊ ኤርትራዊ መንነት፣ መንነት ኣብ ዓለም ክቡር ኣሎ ዘይልና ዓሻ ጥራይ ሰብ። ደምን ዓጽምን ዝተኸፍሎ ብሉጽ ዝኾነ መንነት ኣለና። ካልእ ክንሕውሰሉ ኣይንኽእልን ኢና። ወዲ ኣደ እየ እባ፣ ወዲ ኣቦ እየ፣ ሓውሱኒ፣ ኣብ ትግራይ ተወሊደ እየ፣ ከምዚኣ ኮይነ እየ፣ ከምዚኣ ኮይነ እየ፣ ከምዚኣ፣ ኖ። ትግራይ ናይ ገዛ ርእሶም ሃገር ኣለዎ። ተጋሩ ናይ ገዛ ርእሶም መንነት፣ ኢትዮጵያዊ መንነት ኣለዎ። ንሕና ከም ጎረቤትና እኮ ሕማቕ ክረኽቡ ኣይንደልን ኢና እኮ። ተጋሩ ንገዛ ርእሶም ሕማቕ ክረኽቡ ኣነ ይምነን እየ። ተጋሩ ቅድሜና ክምዕብሉ ደሊ ኣነ። ምኽንያቱ እሶም እንተማዕቢሎም ንዓና ንምዕባል ኣየጸግመናን። ንሳቶም ግን ሰብ እንዳማዕበለ ትም ኢሎም ስለ ዘይርእዩ ሰላም መታን ክህቡኻ እሶም ክምዕብሉ ኣለዎም። እሶም ክሓልፈሎም ኣለዎ። ከምዚ ናቶም ኣይኮናን ንሕና። ስለዚ ሕብረተሰብ ናትና ኸዓ ኩሉ ግዜ እንታይ ክገብር ኣለዎ? ኣብ ነንሕድሕድና ምክብባር፣ ኣብ መንጎ ኣቲኻ ስኻ ካብ ክልተ ዝተወለድኩም ክትህሉ ትኽእሉ ኢኹም። ኣብ ክልተ ስለ ዝተወለድካ ንኤሪትራ ኣብ ዕንክሊል ንኢትዮጵያ ኣብ ዕንክሊል ምንባር ዝበሃል ነገር የለን። ንስኻ ኣብ ዝመረፅካያ ክትነብር ኣለካ። ወይ ናይ ኣዴኻ ምረፅ ወይ ናይ ኣቦኻ ምረፅ። ኣብ ክልቲኡ ኣነስ ኣይነብርን እየ ተልካ ኸዓ ስኻ ከምዚ ሸሃለበ ዝበሃል ሓፍ ኢልካ ኣውስትራልያ ኺድ። ኣውስትራልያ ከምኡ እዩ። በዲኡን በቡኡን ትግራዋይ ወይ ኤርትራዊ ተኾይኑ ወይ ኣስላማይ ክርስትያን ተኾይኑ ኣውስትራልያ ከምኡ እያ ትፈቱ። ኪድ ኣውስትራልያ ኻ ክንካ ክትነብር ትኽእል ኢኻ። እንድሕር ምንባር ከፊእካ ኣብ ኤርትራን ኣብ ኢትዮጵያን። ከዋ ሓለፈ ተረፈ ግን ነዚ ህዝቢ ብክልተ መንነት ከድካ ክትበልዕ ኣንጭዋ ክልተ ዓንዴል ኮንካ ኣነ ጋእዝያኒ ሓንቲ ትግርኛ ሓደ ትግራይ እዚ ሕንቅል ሕንቅል ይተይ እዩ። ከምኡ ኸዓ ክህሉ ይብሉን ከምኡ ኸዓ ኣይኮንና ንሕና። ናይ ብሓቂ ዝኾነ ይኹን እዚ ናይ ስነ ኣእምራዊ ኣተሓሳስባ ፀገም ዘለዎ ተዘይኮይኑ ትግራይ ኤርትራስ ናይ ትግራይ ክትከውን እያ ዝሓስብ ሰብ። ትግራይ እንታይ ድዩ? ተጋሩ እኮ ኢትዮጵያውያን እዮም። በቲ ሓደ ኣዘራርባ እኮ ፌደሬሽን እዮም ዝኣምኑ ዘለዉ። ምስ ኢትዮጵያ ክትቅረን ኣለዋ እኮ እዮም ዘለዉ። ተጋሩ እኮ ኢትዮጵያውያን እዮም። ተጋሩ እኮ ኤርትራውያን ኣይኮኑን። ኤርትራ እንተዝብሉ ምሰማዕክዎም። ኣነ ኤርትራዊ ክብሉ ትግራዋይ ሰሚዐ ኣይፈልጥን እየ። ኣነ ትግራዋይ እየ ዝብሉ፣ ንትግራዋይ ኢትዮጵያዊ። ትግራዋይ ዝብል መንነት ኣብ ቀርኒ ኣፍሪቃ የለን። ንሕና እቲ ፀገም ናትኩም ዘይትፈልጥዎ ምናልባት እቶም ኣጋእዝያን ትበሃሉ፣ ኣነ ኤርትራዊ እየ ዝብል ኣጋእዝያን እንተዝህሉ፣ ኦኬ፣ ኣሕዋትና እዮም ሕራይ ትግርኛ ዝዛረቡ ምበልኩም ደሓን። ኣነ ትግራዋይ እየ ድብል። ትግራዋይ ዝብል መንነት ኣብ ኢትዮጵያ የለ፣ ኣብ ኡጋንዳ የለ፣ ኣብ ካናዳ የለ፣ ኣብ ኤርትራ ከዓ ኣይርከብን። ትግራዋይ ዝብል መንነት የለን ኣብ ዓለም። ንሕና ኣነ ትግርኛ እሞ ትግርኛ ድብል መንነት ኣለኒ ድዩ? የብለይን። ትግረ ድብል መንነት ኣሎ፣ ሕዳረብ ድብል መንነት ኣሎ፣ በናዓምር ድብል ኣሎ መንነት የለን። ስለዚ ሕጂ ድሞቱ ሓንጎሎም ከምኡ ኢሎም ተዛሪቦም ከምስ ሓንጎልካ ምስ ድሞቱ ይኮንካ እንትመዝኖ። ኣተሓሳስብኡ እንታይ እዩ? ወላ ንስኻ ሓደ ነገር ክትሰርሕ ተደሊኻ ትሰርሖ ነገር እውን ክትፈልጥ ኣለካ። ቅድም ሓደ ኢንጂነር ሲ ተርኒንግ ፖይንት መበገሲ ኣሎ። ናበይ ገጾም እዮም ዝኸይዱ ዘለዉ? እቲ ኢንጂነር ነዛ ዲጋ እዚኣ ነዛ ገዛ እዚኣ ክሃንጻ ከሎ እዚ ዝበሃል ዘሎ ኻ እዞም ኣጋእዝያን ዶ ዋላ ግዕዘይ ዶ ትበሃሉ? ንሕና ተጋሩ ኢና። ተጋሩ ዝበሃል መንነት የለን ኣብ ዓለም። ኣብ ኢትዮጵያ እውን ኣይትረኽቦን ኢኻ ደሊኻ። ዝኾነ ትግራዋይ መንነትካ በሎ ኢትዮጵያዊ ድል ፓስፖርት ሒዙ ክጸንሓካ ስሎ ኣነ ደኣ ናብ መን እየ እሞ? ናብ ኢትዮጵያ ክሕወስ ኣይሕወስን? ንኸይሕወስ እንዴ ደኣ ነዚ ኩሎም ብሉፃን ሕሩያን ከፊለ። ስለዚ ተጋሩ ኢትዮጵያውያን እዮም። ኢትዮጵያዊ መንነት ክሰርሕ ኢሉ ዝፅዕር ሰብ ተሎ ኸዓ ንሕና ካብ ኢትዮጵያ ብሉፃን ሕሩያን ከፊልና ንኽሳዶም ዝቑረፁ ክሳዶም ቆሪፅና፣ ዓዶም ዝለቁ ዓዶም ኣልቂቕና፣ ንገሊኦም ሬስኦም ኣናፁ ደብላዕና ተወዲኡ። ምስ ጎሹ ደይተመልሱ ብስንባደ ድሞቱ እዚኦም እዮም እቶም ተጋሩ ወይ ከዓ እቶም ኢትዮጵያውያን ዝበሃሉ። ስለዚ ንሕና ከም መትከል ከማን ተጋሩ ሲ ኣሕዋትና ኢና ኤርትራውያን ኣሕዋትና እዮም ተዝብሉ እኮ ፅቡቕ ይኮን። ኣነ ኤርትራዊ እየ ተትብል ትግራዋይ ኣይንደልየካን ኢና እኮ ኣይንበልናያን እኮ ንሕና። ኣነ ሲ ኤርትራዊ ከለኹስ ንዓ ትግራዋይ ይኩን ናይ እንዳመን ትግራዋይ መንነተይ ክሒደስ ኣነ ኢትዮጵያዊ ክኸውን ኣይከውንን። ኢትዮጵያዊ ክኸውን እንተዝኸውን ንምንታይ 30 ዓመት ኣብ በረኻ ሓዲረ? ንምንታይ 30 ዓመት ብሉፃን ሕሩያን ከፊለ? ንምንታይ ዘይክፈል መሪር ተኸፊለ? ኢትዮጵያዊ እንተዝኸውን ስለምንታይ ምንታይ ብሕብሪ ዓይኒ ተሰጒጉ ኣነ? ኢትዮጵያዊ እንተዝኸውን ስለምንታይ ገንዘበይ ተዘሚቱ ኸይዱ? ኢትዮጵያዊ እንተዝኸውን ስለምንታይ ተሓሪደ? ኢትዮጵያዊ እንተዝኸውን ስለምንታይ ትማል ስጋዕ ሳልሳይ ወራር ራብዓይ ወራር? ኢትዮጵያዊ እንተዝኸውን ስለምንታይ ኣነ ኣብ ካምፕ ተደርብየ ኣለኹ? ኢትዮጵያዊ እንድሕር ኮይነ ኣብ ኢትዮጵያ ሰሪሐ ክነብር ዘይፍቀደኒ? 10 ዓመት ዝገበርኩ 10 ዓመት እኮ ዓመተ ምህረቱ ዝሓለፈ ስርናይ ክበልዑ እኮ እዮም ኣብ ሓደ ካምፒ ክኣትዉ ብወረቐት ክወፁ ብወረቐት። እዚ እኮ እቲ ፍልልይ። እንድሕር ነዚ ትፈልጥዎ ኮንኩም ትግርኛ ነዊሕ ሕሰብዎ። ነዊሕ ዝሓሰብካ ቀስ ኢልካ ትበፅሕ ኢኻ። ስለዚ እቶም ከምኡ ኢሎም ዝዛረቡ ንፖለቲካ ኣፍልጦ የብሎም፣ ንባህሊ ኣፍልጦ የብሎም፣ ንሃይማኖት ኣፍልጦ የብሎም፣ ሓንቲ ነገር የብሎምን። ስለዚ እዚ ማስ ሚድያ ካ እንድሕር ሪኢኹሞ ዝተፀለሉ ጥራሕ እዮም ዘለዉ። ኣነ ኩሉ ግዜ ቅድሚ ሕጂ እውን ነግረኩም፣ 70 ካብ ሚእቲ ናይ ዕቡዳት እዩ እዚ ማስ ሚድያ። ኣእምሮኦም ዝሰሓቱ፣ ዝዛረብዎ ዘይፈልጡ፣ ዝድረርዎ ዘይፈልጡ፣ ዝሰርሕዎ ዘይፈልጡ፣ ዝብልዎ ዘይፈልጡ፣ ኣበይ ገጾም ይኸዱ ከም ዘለዉ ዘይፈልጡ። ስለዚ ማስ ሚድያ ማለት ከምዚ እንታይ ጌርኩም ትወስዱ መስለኩም? ከምዚ ግዳም ሓደር ዝበሃል ደሪኹም ኣብዚ በዓል ኣሜሪካ፣ እንግሊዝ ግዳም ሓደር ዝበሃል ኣለዉ። ስቕ ኢሎም ኣብ ዝኾነ ካርቶን ኣንፂፎም ዝድቅሱ፣ ከምኡ ጌርኩም ውሰዱ ነዚ ፌስቡክ። ዝኾነ ወላ እቶም ሃገራውያን እየ ዝብለኩም ዘለኹ። እና ሃገራዊ እየ ስለ ዝበለ በተሓሳስቡ ሃገራዊ እምበር በተሓሳስቡ ግን ናይ ግዳም ሓደር ኣዘራርባ ኣሎ። ጠቕላላ ናይ ደይድሊ ስኢልካ ኣብዚ መፂኻ ሕኪ ኣሎ ድዩ? ኣብዚ መፂኻ ካልእ ምስራሕ ኣሎ ድዩ? ኖ። ንሕና ሜድያ ቅድም ኣዘራርብኡ ኣብ ኣሰራርትኡ ክትፈልጦ ኣለካ። እንድሕር ዘይትፈልጥ ኣማኸርቲ ግበር። ኣማኸርቲ ጌርካ ንስኻ ኩሉ ግዜ ሜድያ ክበሃል ከሎ ናይ ገዛ ርእሱ ሕግታት ክህልዎ ኣሎ። ናይ ገዛ ርእሱ ናይ መንግስታዊ ዘይኮነስ ግላዊ ዋላ እንተኾነ ሕጋዊ። መጀመርያ ንህዝቢ ኤርትራ ከኽብር ኣሎ። ንህዝቢ ኤርትራ ደኽብር እንድሕር ኮይኑ እቲ ሕግታት ናቱ ኩሉ ግዜ እንታይ እዩ? ንኹሉ ብዘየፈላላይ ህዝቢ ኤርትራ። ሃገረይ ዝበለ ኩሉ ኤርትራዊ። ኣንጻር ሃገር ዝበለ ኸዓ ደው ትብል ምስ ህዝብኻ ኮንካ ኣብዚ። ኣብዚ ብቋንቋኦም ዘይፈልጡ እኮ እዮም ነዛ ሃገር ደው ኢሎምላ ዝሓድሩ ለይትን ቀትርን ዝሰርሑ እዮም። ስለምንታይ? ሃገራውያን ስለ ዝኾኑ፣ ሃገሮም መንነት ኤርትራዊ ስለ ዝኾኑ፣ ኣብ ተወሊዶም ዓብዮም ለይትን ቀትርን ልቦም ጠፍኦም ኣሎ። ዝበልዕዎ ዝሰትይዎ ዘይፈልጦም ብዘይካ ዓዶም ካልእ ሕልሚ ዘይብሎም። ኣብ ኣዲስ ኣበባ እተወልደ እውን ከምኡ፣ ኣብ ትግራይ እተወልደ እውን ከምኡ፣ ኣብ ሱዳን እተወልደ እውን ከምኡ። እዛ ሃገር እዚኣ ዕድለኛ እያ። ስለዚ ኣብ ዲያስፖራ ተወሊዱ ከምዚ ናይ ካልእ ናይ ኢትዮጵያ፣ ናይ ኡጋንዳ፣ ናይ የመን ስቕ ኢሉ ይጠፍእን እዩ፣ ከም ናይ ግብፂ። ኖ። ንሕና ፍልይ ዝበለ ናትና ኣለና፣ ሃገራዊ መንነትና ኸዓ ክቡርን ዋጋ ስለ ዝተኸፍሎ ኢድን ጓንትን እዩ። ስለዚ ኢድን ጓንትን ኮይንና ንዘሎ ሽግር ጠጠው፣ ንዘሎ ራህዋ ኸ ኣብ ሽግር ጥራሕ ኣይኮናን ሓያላት ክንከውን። ኣቕልቡላ ኣብዚኣ። ንሕጂ እውን ኣውፅኤ ነይረ ቅድሚ 2 ዓመት። ኣብ ሽግር ጥራሕ ጽንኩር ክትከውን የብልካን። ኣብ ሰላም እውን በሊሕ መስተውዓሊ። ንሽግር ጥራሕ ኣይኮንካን፣ ንሕና ኣብ ሽግር ጥራሕ ኣይኮናን ተፈሪድና። ኣብ ሽግር ሓያላት ኢና። ኦኬ፣ ኣብ ሰላማዊ ኩነታት ከ ሰላማዊ ዝኾነ ህይወት ክንመርሕ ኣለና። ሓወይ ሓብተይ፣ ኣደይ ኣቦይ፣ ኣሞይ ሓትነይ፣ እዚ ናትና ባህሊ እዩ። ናትና ባህሊ ስለ ዝኾነ ኣብ ባህልና ኸዓ ኣዚና ዓቀብቲ ባህሊ ክንከውን ኣለና። ኣኽበርቲ ባህልና ክንከውን ኣለና። ስለዚ ነዚ ተፈጢሩ ዘሎ ኸዓ ብሓልዮት እንታይ ንግበር? ቻው ቻው ሓወይ፣ ቻው ቻው ሓወይ እንታይ ንግበር? ከምዚ ተፈጢሩ ኣሎ ብኤርትራ። ዋ፣ እሞ ጽናሕ በል ኣነ ኸዓ ነዞም ኣዕሩኸይ ክነግሮም። ጽናሕ በል እስኪ ነዞም መሓዙተይ ክነግሮም። ጽናሕ እስኪ በል ነዚኦም ከኣ ከማኽሮም። ተኣኪብና እንታይ እዩ? ህዝቢ ይተኣከብ ምኽሪ ክርከብ ኢሎም። ህዝቢ እንድሕር ተኣኪቡ ምኽሪ ኣሎ። ንኣብነት ጀኔቭ እንድሕር ኮይኑ ጀኔቭ መን ኣዳልዎ? በዚኣ ሓንቲ ሜድያ ኢኻ ትዳሎ። ሓንቲ ድነግር ጥራይ እዛ ቴሌፎን እዚኣ። ንጀኔቭ ትኸይድ ኣውቶቡስ መዓስ እያ መን እያ ኣይጽግሞን እዩ ህዝብና። ንኤርትራ እንታይ የድልያኻ ጥራይ ሓበሬታ ጥራሕ ይደሊ ህዝብና። ህዝብና ለዋህ፣ ፈቃር፣ ንህዝብና ኣይትሓስወሉ ጥራይ። ንህዝብና ኣይትተንኩለሉ። ኣነ ኣብ ዓለም ነዚኦም ከምዚኦም እየ ኣነ ዝጸልእ። እዚ ህዝቢ እዚ ለዋህ ህዝቢ እዩ። እዚ ህዝቢ እዚ ለጋስ ህዝቢ እዩ። እዚ ህዝቢ እዚ ፈቃር ህዝቢ እዩ። ነዚ ህዝቢ እዚ ኩሉ ግዜ እንታይ ክትገብሮ? ንስኻ ኩሉ ግዜ ኣብነት ክትኮነሉ ኣለካ። ሰራቒ ንህዝቢ ኤርትራ ዝሰርቕ ዝረኣኽዎ ኣነ ካብ ወያነ ንላዕሊ ፈልየ ይርእዮን እየ። ንህዝቢ ኤርትራ ክሕስወሉ ዝረኣኽዎ ደይከውን ኣነ ካብ ህዝቢ ኢትዮጵያ ፈልየ ይርእዮን እየ። ህዝቢ ኤርትራ ቅኑዕ እዩ፣ ጽሩይ ከኣ እዩ ከም ማይ ንግሆ። ለዋህ ከኣ እዩ፣ ለጋስ እዩ። ስለዚ ነዚ ህዝቢ እዚ ኩሉ ሻዕ እንታይ ክትገብሮ ኣለካ? ኩሉ ግዜ ኣብ ጎኑ ክትከውን ኣለካ። ብሓቂ ደው። ሓሳዊ ኩሉ ግዜ ስራሕ ናይ ዓጋመ እዩ ድሕሱ። ንሓሶት ኢልካ ኣብዚ ሜድያ ሕጂ ንኣብነት እዞም ገለገሌኹም ኮሮና ሒዝኒ ሓውየ ነቲ ማስ ሜድያ ክትዕብዮ ክትብሉ ስም ክትዕብዩ። ሓንቲ መን እያ ሓዳር ክብረት እዩ ትብል ነበረት ብኣምሆይ ኣበይ ደላ ሓሳዊት ጓል ኣዳልያ እንታይ ትብል ነይራ? ንህዝቢ ኤርትራ ግቡእ ድዩ ከምዚ? ክንደይ ኮ የዋህ ኣሎ እዩ፣ ክንደይ ኮ ምስኪን ኣሎ እዩ ድኣምን። በዚ ጎነይ ሸቕ ኣቢልኒ፣ በዚ መሰንገለይ ሸቐቕ ኣቢልኒ። ሓሶት እዩ። ኣብዚ ኸኣ ናይ የሱስ ክርስቶስ መስቀል ድያ ገይራ ዋላ ስእሊ ገይራ? እቲ ሓሶት ቅድም ፍለጡ። ኣይባህልናን እዩ። ኣነ ካብ ህይወተይ ሙሉእ ዘጽልኣኒ ሓሶት እዩ። ሓሶት ብህይወትካ ከለኻ ዝቐትል ሬሳ ዝኾነ ሕማም፣ ካብዚ ኮሮና ከፍእ። ሓሶት ንመን ኢኻ ክትሕስወሉ? ስለምንታይ ኢኻ ትሕሱ? ካብ ሓሶት ከ እንታይ ኢኻ ትረብሕ? ካብ ሓሶት ሞት ጥራሕ ኢኻ ትረብሕ፣ ካልእ ኣይትረብሕን ኢኻ። ሜድያኻ ከተዕቢ፣ ላይክ ዶ ሳብስክራይብ ክትብል ስምካ ከተዕቢ ብሓሶት? እንታይ ዝብል ምስላ ኣሎ ኣቦታትና? ብኣናጹ ዝተሃንጸ ገዛስ ድምጺ ደማሙ ሰሚዑ ይፈርስ ኢሎም። ብሓሶት ዝተሃንጸ ዋላ እቲ እንጌራ ብሩኽ ኣይኮነ፣ ዋላ እቲ ገንዘብ ተረኽብኩሞ ብሩኽ ኣይኮነ፣ ምሩቕ ኣይኮነ። ኩሉ ግዜ እንተሪኢኹሞ ሓሶት ቀስ እናበለ እንታይ እዩ? ብእግርኻ እናኣተወ እዩ ዝቐትለካ። ዓባይ ሰበይቲ እያ ሕጂ ትሕስዎ ዝነበረት። እወ ተዛረባ ዓንተወይ ከኣ ኢልክኒ ነይርኪ። ዕሕዕ ምስ በልኩ ኮሮና ክትብል። እታ ትሕሱ ዘላ ካብኣ ትኸፍእ፣ እታ ነታ ሓሶት ተቃልሕ ዘላ ካብኣ ትኸፍእ። ንህዝብና ከምኡ ግብኦ? ኣይግብኦን እዩ። ስለምንታይ? ገሊኹም ከኣ ጅንጅብል ሰቲና፣ ጅንጅብል ምስ ሰተና ኮሮና ገዲፋትና። ኣታ ንምንታይ ኢኹም ትሕስዎ ነዚ ህዝብና? ንሕና ህዝብና ምሩቓት ኢና ኣይሓመምናን በሉ። እግዚኣብሔር ኣምላኽ ከማን ክድግፈና። ህዝብና ሓሶት ዝበሃል ኣይግብኦን እዩ። ኣነ ምናልባት ብዘይካ ትግራዋይ ሓሳዊ ዘሎ ኣይመስለንን። ብዕሽነትና ክንጋገ ንኽእል ኢና። ብዕሽነትና ሓደ ነገር ዘይሓሰብናዮ ጌጋ ክንፍጽም ንኽእል ኢና። ኣብ ኤርትራዊ ባህሪ እዩ እዚ። ብሓሶት ግን ሎቕሞጽሞጽ ክነብር ዝደሊ ኤርትራዊ እንተስ ቦቦ እንተስ በደ ካብኦም ዝተወልደ እዩ ድብል ኣነ። ከምኡ ኸኣ ኣባና ክዝራእ የብሉን። እዚ ዘርኡ ክጠፍእ ኣለዎ፣ ሓሳዊ ዝበሃል። ዘርኢ ሓሳዊ እንተጠፊኡ መጸለም እዩ። ምኽንያቱ ሓሳዊ እንተጠፍኣልካስ ዳርጋ እንተሞተልካስ ሓዳር ዝወፀልካ እዩ። ሓሳዊ ኣብ ዓለም ክጠፍእ ኣለዎ። ሓሶት ከኣ እዩ እዚ ኩሉ ደምፅእ ዘሎ። ንምንታይ ኢና ግን ንሕሱ? ንህዝብና ብፍላይ ኣይንሓሱ። ኣነ እንድሕር ናይ ብሓቂ ተሸጊረ ንህዝበይ ተሸጊረ ኣለኹ ክብሎ። ዘይተሸገረ ተጸጊመ ይብል ሰብ። ዘይሓመመ ሓሚመ ገንዘብ ሓግዙኒ ይብል። ወይ ሓግዙኒ ትብል። ዘየላ ኣነ ከምዚ ገብር እየ ትብል። ዘይሓመመ ሓሚመ ኮሮና ብለካ። ከምዚ ገይረ ከዓ ሰትየ ኣብነታዊ። እዚ ማስ ሚድያ ናይ ሓሶት ህዝብና ኣይቅበሎን እዩ። ሓሶት ስለ ዘይፈልጥ ሓቂ እዩ ዝመስሎ። ኩሉ ህዝቢ ኤርትራ ግን ኣጋጣሚ የዋሃት ንኹን፣ ዓየሹ ግን ኣይንኹን። መስተውዓልቲ ለባማት ንኹን። እዚ ማስ ሜድያ ኩላኹም ከም ሓቂ ኮይኑ ዝመስለኩም ሰባት ኣይትጋገዩ፣ ኣይትጋገዩ። እዚ መራኸቢ ማስ ሜድያ ብዙሃን እንድሕር ኮይኑ ኣብ ብዙሕነት ከ እንታይ ኣሎ? ዓሻ ኣሎ፣ ሓሳዊ ኣሎ፣ ሰራቂ ኣሎ፣ ሎቕማጽ ኣሎ፣ መደናገሪ ኣሎ። ስለዚ ኩሉ እዚ እንድሕር ተኣኪቡ ኣየናይ እቲ ሓቂ ምስትውዓል የድልየና። ኣየናይ እቲ ሓቂ ርግእ ኢልካ ምሕሳብ የድልየና። ኣነ ሓግዙኒ እንድሕር ትብል ኮይነ ኣነ መን ይቕድም ንዓይ ፍለጡኒ። ስቕ ኢልካ ኣይኮነን ምሕጋዝ። ምስ ሓገዝካዮ ትበኪ። ምኽንያቱ እቲ ዝድበለካ ሓሶት ኮይኑ ይጸንሕ። ካልእ ኣብዚ ማስ ሜድያ ኸ መታን ሰብ ክእክቡ ኣብዚ ሕጂ 185 ኣለኹም ሰብ ኣብዚ ሰለስተ ሰብ ኤርትራ እንተልዮም ንዓይ እኹል እዩ። ኣእምሮይ ብብዙሓት ሰባት ኣይኮንኩን ዝዕቁን ኣነ። በቲ ኣነ ዘመሓላልፎ ትምህርቲ ወይ በቲ ዝመሃሮ ትምህርቲ እምበር ብ150፣ 200፣ 300 ሰብ ኣብዚ 300፣ 500፣ 1000 እንድሕር ተኣኪቦም እንታይ ትገብሮም? ሕጉስ ዝብሉ ኣለዉ። እዚኦም ሕጂ ብህይወቶም ድሞት እዮም። ናተይ ኣተሓሳስባ እዩ እዚ። እቲ ተኣኪቡ ዘሎ ሕብረተሰብስ እንታይ ይመስል እዩ? ትሕዝቶኡስ እንታይ ይመስል? ስነ ሓሳቡ እንታይ ይመስል? ሓማይ፣ ሓሳዊ፣ ሰራቂ፣ ቀጣፊ እንታይ ክገብረለይ ተኣኪባን? ዋላ ብጉይሩ ሃጥ ይብላን። ኣነ ዘድልየኒ ሕር ኤርትራዊ፣ ኣነ ዘድልየኒ ሓቀኛ ኤርትራዊ፣ ኣነ ዘድልየኒ ወሳንን ተባዕን ኤርትራዊ። ካብኡ ሓሊፉ ተሪፉ እንታይ ኣለኒ? ኣነ 1000 ተኣኪቦም 2000፣ ኣብ ቁም ነገር 1000 ተኣኪቡ ሰብ ኣይፈልጥን። ንጽላለ ዝቐረበ ሰብ ከኣ ኣብ ሕሜት እዩ ድጎይ። ንጽላለ ዝቐረበ ሰብ ከኣ ኣብ ሓሶት እዩ ድጎይ። ስለዚ ንሕና ኤርትራውያን እዚ ምዕራባውያን ከይጥቀሙልና ንሕና ንጥቀመሉ ግዜ እንታይ እዩ? ንጹር ክኾን ኣለዎ። ሓደ ሓሶት ዝበሃል ነወግድ። ካልኣይ እዚ ኩሉ ግዜ ኣብ ጎኒ ህዝብን መንግስትን ደው ምባል ንዝኾነ ኤርትራዊ ምዃን ምእማን። ተበገስ እንድሕር ተባሂልካ ተበገስ። ኣብ ከባቢኻ ዘሎ ሕብረተሰብ ኣቦኻ፣ ኣዴኻ፣ ሓውኻ እዚኣ ተቃዋሚት እያ ዝተቃወመ ኖ ሓግዞ። ተቃዊሙ ብረት ኣልዒሉ ዘምጻ ጓል 70 ዓመት ዋላ ሕማቕ እዛረብ። ጽግምትላ ሓግዛ ንሓግዛ። ስለዚ ሃገር ክትበሃል ከለኻ ኤርትራዊ ንሃገርካ ደው ክትብል ኣለካ። ከም ንህቢ ከምዛ ናይ ጀኔቭ ሃገር ክትበሃል ከላ ኩሉ ግዜ እንታይ ክገብር ኣለዎ? ኩሉ መኣዝንና ናብኡ ብቑጽ ክኸውን ኣለዎ። ሕጂ ኣብዚ ሰዓት እዚ ኣደይ ቆናኒት ኣደይ ፈታሓይት ኢሉ ዝዛረብ ሰብ እንድሕር ኣሎ ጽሉል እዩ። ሕጂ ንሕና ዘለናዮ ኩሉ ግዜ ከም ራዳር ናበይ ገጽና? ንደቡብ ዝነበረ ሕጂ ናብ ኤርትራ ገጽና ኣቕኒዕና ኣለና። ንሓገዝ ሜድያ ማለት ክትሰርሓሉ እንድሕር ኮንካ ካብዚ ንላዕሊ ስራሕ የብሉ። ክፍለጠሉ፣ ክስዕስዓሉ፣ ኣነ ከምዚ ክግበረሉ ኣይኮነን። እዚ ዝተጸለለ ሰብ፣ ሰብ ክፈልጠኒ፣ ፈላጥ ክትከውን ጸዓር፣ ሰብ ክፈልጠካ ኣይትጸዓር። ፈላጥ ክትከውን ጽቡቕ እዩ። ኣንብብ፣ ተመሃር፣ ኣኣብ ደለኻዮ ዋላ ኣብ ገዛኻ ኮንካ። ሰብ ክፈልጠኒ እሞ ተፈሊጠ ኢልካ ሓንጎልካ ባዶ እንድሕር ኮይኑ ጽባሕ ንግሆ ንዕቐካ። ሰብ ነብሱ ክኽእል ኣሎ። ሰብ ነብሱ ክኽእል እንድሕር ኮይኑ ኸዓ እንታይ ክገብር ኣሎ? ክፈልጥ ኣሎ። ክፍለጥ ዘይኮነስ ክፈልጥ። ካብ ፈላጥ ደንቆሮ፣ እ? ወይ ካብ ተፈላጢ ደንቆሮስ ፈላጥ ከዓ ሕምቕ ዝበለ ሰብ ተኾነ ፈላጥ እዩ። ነብሱ ክኢሉ ይነብር ማለት እዩ። ስለዚ ንሕና ኤርትራውያን ኩሉ ግዜ ኣኣብ ዘለናዮ እንታይ ንግበር? ደው ኢልና ማእዝና ሕጂ ናብ ኤሪትራ ጥራይ ካልእ የብልናን። ምናልባት ኣብዚ መደብ ናትና ናይ ውልቅና ስለ ዝኾነ ደስ ዝበለና ኢና ንገብር። ደስ ዝበለና ደይኮነ ደርብሓና ኢና ንገብር። ደርብሓና ክንብል ከለና ኸዓ ንሕና ኤርትራውያን ኢና። እዚ መደብ እዚ ናይ ኤርትራውያን መደብ እዩ። ናይ ኤርትራዊ መደብ ከዓ ኣብ ቢዝነስ ዝተዋፈረ መደብ ኣይኮነና። ላይክ ዲስላይክ ንደሊ ሰባት ኣይኮነን። ኣብዚ ላይክ ዲስላይክ ዘይኮነ ተፈላጥነት ከጥሪ ኢሉ ድጎይ ከዓ ኣብዚ የብልናን። ኣለና ኣባላት ኣብዚ እንተ 50 ዲና፣ እንተ 100፣ እንተ 1000 ዲና፣ 2000 ከምኡ ዝበሃል የለን። ኣብ ኣንነት ዝበሃል የለን። ፋሚሊ ኢና። እዚ ፋሚሊ እዚ ኸዓ ከመይ ኣለኻ፣ ከመይ ውዒልካ ተተባሃልና ጽቡቕ። ገለ ሰባት ጉድል ኢሎም ኳ ነንሕድሕድና ደሃይ ተተፋለጥና ጽቡቕ። ተዘይኮነ ኸ እቲ ኩነታት ስለ ዝድርኸካ ኣጆና ኣይንሕመቕ እንዳልና ጥራይ ክንጓዓዝ ኣለና። ከምዚ ባቡር ሰብ እንዳውረደት ትኸይድ፣ ንሕና ኸዓ ልክዕ ከምኡ ኢና ንግብር። ምስ ግዜ ስቕ ኢልና ኢና ክንጎይ ዘለና። ናበይ ዘሎ ግዜና ሕጂ? ታርጌትና እዛ ሓገዝ እዚኣ ኣብ ግብሪ ከይወዓለት፣ ካልእ ኣጀንዳ፣ ካልእ ኣርእስቲ ኣገዳሲ ኮይኑ እንተዘይኮይኑ ኣብዚ መደብ ናትና የለን ሕጂ። ንግሆን ምሸትን ግን ነዚ ክንጉስጉሶ ኣለና። በብደለናዮ። ስለዚ ብዝጥዕመና ኣካይዳ፣ ብዝጥዕመና ውዳበ ኣኣብ ዘለናዮ ምስ ኣምባሳደራትና፣ ምስ ቆንስላትና፣ ምስ ከባቢና ኮማውት ኮይና ተን ነውፀአን ገንዘብ ትኽኢሉ ናብ ኤርትራ ከይዳ ኣሎ። ሕቆ መንግስትን ህዝብን ክኸውን ኣለዎ። ስለዚ መንግስቲ ከማን እፎይ ኢሉ ሓደ ነዚ ህዝቢ እዚ ሲ ይብል ንሱ ኸዓ ካልእ ከማን ትኸፍለሉ እዩ ዝብል እኮ መንግስትና። ስለዚ እዚ እንተገበርና ፅቡቕ። ካልኣይ እዛ ዓንቲ ወይ ድበልኩኹም ኣብ ዘለናዮ ዓዲ ከምዞም ኣብነታውያን ኤርትራውያን ኣብ ዓዲ እንግሊዝ ዝረኣኽዎ ኣብነታውያን ክንከውን ኣለና። ኣብ ጀርመን ዘለኹም፣ ኣብ ጣልያን ዘለኹም፣ ሕጂ መንእሰያት እንተለኹም ኣብነታውያን ንተሓጋገዝ። ነተን ክወፃ ዘይክእላ ኣዴታት ኣቦታት ኣሎ ሓገዝ። ሰብ ደቂሱ እንታይ ይገብር? ዋላ ሓንቲ ትገብሮ የብሉን። ሰብ ኣብ ገዛ ተዓፅዩ እንታይ ይገብር? ወለ እንተኸይድካ ቪትሮ ዋላ ተፅርየላ ነታ ኣዴኻ ወይ ነቲ ኣቦኻ፣ ማይ ተምፃሉ፣ ዝብላዕ መግቢ ትቕርበሉ፣ ገዛ ትፅረ ተለኻ ገዛ ተፅርየሉ፣ ሕክምና መድሃኒት ዝመፅእ ተሎ ተምፃሉ፣ ከይድካ ንእሽቶ ኢኻ ጎይኻ ጎይኺ ተምፃሉ። ከምኡ ከዓ ንግበር። እዚ እንታይ እዩ? ሓደ ካብቲ ቅዱስ ተግባራት እዩ። መብዛሕትኡ ሰብ ንቤተ ክርስቲያን ከይዱ ጥራይ ዝጸድቕ ዝመስሎ ሰብ ኣሎ። እምነት ብዘይ ግብሪ ዜሮ እዩ። ስለ ዝኣመንካ ግብሪ ሓውሰሉ። ግብሪ ከዓ እንታይ እዩ? ብተግባር ምሕጋዝ፣ ንዝተጸገሙ ዝተሸገሩን ምእላይ። እዚ ሓደ ካብቲ ናትና እምነት ብዘይ ግብሪ ዝበሃል ነገር። ምናልባት እዞም ጴንጤ እንተሪኦሞም ምሃብ ኣይፈትውን እዮም። እምነት ጥራሕ እዩ ዘጽድቕ ዝመስሎም። ከም ሕምየት ከይከውን እምበር እምነት ጥራሕ እዩ ዘጽድቕ፣ ምሃብ ዝበሃል ኣይፈቱን ጴንጤ። ሸዋ ኣብዚ 30 ግራም ወርቂ ዘብ ኣቢሉ ድኻ እንዳጨነነ ከሎ ወላ ቅርሺ ይድርበየሉ እዩ። እሱ ጥራይ ኣሚነ ጸዲቐ እዩ ብህይወቱ ከሎ። ሃሌሉያ፣ ጸዲቐ ንጎይታ ተቐቢለ። ከምኡ ይኮነን። ንስኻ እምነት ብዘይ ግብሪ ኣይፈላለያን እየን። ስለዚ ንሕና ኩሉ ግዜ እንታይ እዩ? ተግባርን እምነትናን ሓደ ክኸውን ድሕር ኮይኑ፣ ንጽጉማት ከምዚ ገይረንኦ ዘለዋ ኣብነት ኣሕዋትና ገይሮሞ ዘለዉ ከምኡ ንግበር። ሞራላዊ ደገፍ እናሃብና ስድራ ቤትና ኣብዚ ታደላትና ነዛ ጸገም እንታይ እዩ? ብፍቕሪ ክንሓልፎ ኣለና። እዚ ሕማም እዚ ተፈጥሮኣዊ ሕማም ናይ እግዚኣብሄር እዩ። ኣብ ኤሪትራ ብዙሕ ሕማም ሓሊፉ። ናይ ከብቲ ጉልሓይ ዝበሃል ሓሊፉ። ጉልሓይ ዝበሃል ከምዚ ሕጂ ሓንቲ ላም ድሕር ሓሚማ ንኹለን ትልክመን። ስጋ ናታ ተበሊዕኻ እታ ስድራ ኩላ ትመውት። ጉልሓይ ዝበሃል እዚ። ኣቦታትና ነዚ እንታይ ገብርዎ ግን? በዚ ፍርቀን ድሕር ኣልየን ኣይሕውስወን እዮም። ነተን ዝመታኸ ኣብ ጉድጓድ ይቐብርወን ወይ ሓዊ ይቃጽልወን። ናይ ካልእ ሰብ ክመታን ከይልክማ። ራእይዎ፣ ናይ ቀደም እየ ዝብለኩም፣ ቅድሚ 50 100 ዓመት ገለ መለ ናይ ኣቦታትና ታሪኽ እዚ። እዚ ከምዚታት ነይሩ። እዚ ሸሮኽ ዝበሃል፣ ሸሮኽ ሕማም እዩ፣ ውፅኣት እዩ። ተላገብ እዩ ንስኹማ። ህዝቢ ኣኣብ ዘለዎ፣ ብጭቃ ዓዲ፣ ብኣመሓዳሪ ዓዲ ተባሂሉ። እዚ ምሕደራ ናይ ህዝብና ኣቦታትና ራእይዎ፣ ማዕረ ክንደይ ሓያላት ምዃኑ። መንግስትና ሓያል ሓያል ንብል፣ ሕብረተሰብ ናትና ሓያል ስለ ዝኾነ። ጣልያን መፂኡ ኣይበከሎ ሕጊ ናትና። ኣቦታትና እኮ ሰበርቲ ናኹራ ንብል ከለና እንታይ ማለት እዩ? ኣብ ሓንቲ ደሴት ዘሎ ሕሰብዎማ፣ ኣብ ደሴት ዘሎ ብጸላኢ ተኸቢቡ፣ ኣብ ኣንደር ኣትዩ፣ ንዕኦም ቀቲሎም፣ ብረቶም ሒዞም ንባሕሪ ሃዲሞም ክወፁ ኢልካ ትሓስብ? እዚኦም እዮም እቶም ኣቦታት ናትና። ብርእሶም በላሕቲ፣ ብጅግንነት ከዓ ጀጋኑ። ንሕና ደቂ መን ኢና ንብል? እዛ ኤርትራ እዚኣ ከዓ ልዕሊ ኩለን ኣህጉር ኣፍሪቃ እታ ዝበለጸትን እታ ዝደመቐትን ክንገብራ ንሕና ኢና ዋናታታ። መዓስ ግን? ምስ ንፋቐር ነንሕድሕድና ኢድን ጓንትን ምስ ንኸውን፣ ሓወይ ሓብተይ ምስ ንበሃል፣ ዘሎ ሽግርና ብሓንሳብ፣ ራህዋና ብሓንሳብ ምስ ንኸውን፣ መን እየን እሞ እዚአን ዝማዕበላ ኣህጉር? ሕጊ ደይብለን ኣፍሪቃ እኮ መሊአን ሃብታማት ኣለዋ። በዓል ደቡብ ሱዳን ሕጊ እኮ የለን ኣብ ደቡብ ሱዳን። ኡጋንዳ ሕጊ እኮ የለን ኣብ ኡጋንዳ። የለን እኮ። ሕጊ ኣሎ የለን። ዋላ ኣብ ሱዳን ደስ ተኢልዎ ጅብ ግሩሽ ይብለካ ኣብ መገዲ ጸኒሑ። ሕጊ ኣሎ የለን። ኣብ 1956 ናጽነታ ዝረኸበ ሱዳን ጅብ ግሩሽ ይብለካ ደስ ተኢልዎ። በቃ። ስለዚ ንሕና እቲ ናትና ታሪኽ ዘኪርና፣ ናትና ባህሊ ዘኪርና፣ ከመይ ገይሮም ኣቦታትና ኣብዚ በጺሖምና፣ ሕጂ ኸ ከመይ ገይርና ንሕና ናይ ኣቦታትና ወሪስና ነዚ ዘሎ ሽግር ንሓልፎ። ኣብ ውሽጥን ኣብ ደገን ዘሎ ሽግር፣ ዋላ እዚ ዘሎ ሽግር ከይትጭነቑ፣ ሓሚመ ከይመውት፣ ከምዚ ከይከውን፣ ከምዚ ከይከውን። ሞት ምጥንቃቕ ጽቡቕ እዩ። ከይመውት ኢሉ ከይደቀሰ ዝሓድር ሰብ ግን ክህሉ የብሉ። ሰብ መን እዩ ዘድሕን እንድሕር ኢልና፣ እቲ ከምዚ ብኣምሆይ ዝገለጽና እዩ። ዘድሕን ፈጣሪ እዩ። እንድሕር ዶክተር ዘየድሕነኒ መን ከድሕነና? ኣብ ትሕቲ ዶክተር ግን ጥንቁቕ ክኸውን ኣለኒ። ኣነ ይመውትኒ እንዳልካ ኣብ ጽርግያ ምስዕሳዕ ደይኮነ፣ ነቲ ንስኻ ትገብሮ ዝነበርካ ምንቅስቓሳት ትሕይቦ ባዕልኻ። ዶኳትር እንታይ ኢሉ ንምሸትን ንግሆን ዝዛረብሉ? ስቴይ ኣት ሆም ጥራይ ዘላ። ኣብ ገዛኻ ኩን፣ ኣብ ገዛኻ ኩን፣ ዶክተር እንድሕር ኢልካ ኣብ ገዛኻ ኩነሉ። ስለዚ እዝን ወዲ ከምዝን ንሕና ነዚ ተፈጢሩ ዘሎ ኩነታት ኣብ ኤርትራ ግን ኩላኹም እቶም ነዊሕ ግድምና ዘለኩም፣ እሞ እቶም ሰሪሕኹም ትነብሩ ኩሉ ግዜ እንታይ ክንገብር ኣለና? ኣካውንት ኣብ ምኽፋት ክንተሓባበሮም ኣለና። ደውል ይብለኒ ኣሎ ሓደ፣ ዕድል ክህቦ እየ፣ ንዕና ባኹም ክሕልፈኩም እየ። ሰሓሊኖ ተኽሊኖ። ሳሕሊኖ ተኽሊኖ። ሳህሊኖ ተኽሊኖ ወይ ሳሕሊኖ ተኽሊኖ። ኦኬ። ካልኦት ኣለኹም? ኦኬ። ኣንታ ከይሓፈረ ሓደ ዓጋመስ በዚ ኣድካ ሓተኒ ኣሎ። ሓራይ የለኹምን ብዝኾነ። ስለዚ እንታይ እዩ ናይ ሎሚ ምሸት መደብና? እዚ ደምሰየ እዩ። እዚ ደምሰየ መደብና ከም እንታይ እዩ? ኣብ ልብና ሕድሮ፣ ኣብ ኣእምሮና ሕድሮ። ነብሲ ወከፍ ኤርትራዊ ሓወይ ሓብተይ ነዚ ዘሎ ግዜ ኩላህና ብሓድነት ክንሓልፎ ኣለና፣ ብፍቕሪ ክንሓልፎ ኣለና። እዚ ዝኾነ ይኹን ሰብ ንሕና እዚ ጎምጻጽ ዝኾነ ስነ ሓሳብ ምሳና ክኸይድ የብሉን። ጎምጻጽ ጎምጻጽ እዩ። ፍጮ ፍጮ እዩ። ሓዊ ጸሊኡ ጓና ዘፍቅር ብጉይ ረሃጽ ኢሉ ጥፋእ። ከምኡ ግን ክንከውን ኣይግባኣናን እዩ። ብፍላይ እቶም ንኣሽቱ ኣሕዋትና እጂ ኩሉ ግዜ እንታይ ክንገብር ኣለና? ደሃይ ምፍልላጥ። እንትፈልጦ ደሃይ ክትፈልጥ ኣለካ። ከመይ ውዒልካ፣ ከመይ ሓዲርካ። ክልተ ፍረ እኹል እዩ። ኣምላኽ መስገን፣ ኣላህ መስገን ተይልካ ወዲኡ ኣሎ። ስለዚ ከምዚታት ንኹን። ነዚ መጺኡ ዘሎ ኸዓ ኩሉ ግዜ ከምዛ ርእስና መኸተ ኩሉ ግዜ ኣንጻር ኮሮና መኸተ ኣብ ጎኒ ህዝብን መንግስትን ኤርትራና። ስለዚ ኣጆና ኣይንሕመቕ። ከመይ ገይሩ ንዝእከብ፣ ከመይ ገይሩ ንዝበል፣ ኣብ ዘለኻዮ ዓዲ ጥራይ ገንዘብ ኣክብ። 10 ሰብ ዲኻ፣ 20 ሰብ፣ ከመይ ገይሩ ናብ ኤርትራ ከይድ ዘጸግመካ ነገር የለን። ገንዘብ ጥራይ ተኣክብ። ገንዘብ እንድሕር ተረኺቡ ምኽሪ ኣሎ ኣብ ዘለኻዮ ማለት እዩ። ስለዚ ዘይበርሃልኩም ነገር እንተሎ እዚ እዩ። እዚ ኣብ ደለናዮ ዓድኻ ነንሕድሕድና ንተሓጋገዝ። ካልእ ሰባት ተዝህሉ ዕድል ምሃብኩኹም። ብወገን ናተይ ግን ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከኣ ኣፍቅረኩም። ኣነ ኸኣ ካባኹም ምውላደይ ይሕጎስ፣ ሓውኹም ምዃነይ ከኣ ይሕበን። ስለዚ ሕቡናት ኢና እሞ ደቂ ሕቡናት ኢና። ሓበን ከ እንታይ እዩ? ሓበን ከኣ ኩሉ ግዜ እንታይ እዩ? ኩሉ ግዜ ምስ ተግባር። ኣብ ተግባር እንድሕር ኣሚንና፣ ሕቡናት ምዃንና እንድሕር ከኣ ፈሊጥና፣ ኣብ ተግባራዊ ከኣ ኩሉ ግዜ ብሓበን። ስለዚ እዚ ተጀሚሩ ዘሎ ንወራር ኮሮና ንምምካት ኣብ ጎኒ ህዝብን መንግስትን ኤርትራ ደው ምባል። ከምቲ ኩሉ ግዜ ንብሎ ማለት እዩ። ስለዚ ኣነ ብወገነይ ናይ ሎሚ ምሸት ፕሮግራም ኣብዚ ክውድእ እየ። ጽባሕ ኣብ ዝመጽእ ዘሎ ፕሮግራምና እንቶ ሳልሳይ ክፋል፣ ራብዓይ ክፋል እንዳልና ብዛዕባ እዚ ተዘይኮይኑ ካልእ መደብ ክንደይ ከይህልወና፣ ብዝኾነ ካልእ ሓድሽ መደብ ተዘየልዩ። ስለዚ ናይ ሎሚ ፕሮግራምና በዚ ክንዛዝም ኢና። ከምቲ ወትሩ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትናኹም። ስንኩላትና መናእስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራኹም። ፈጣሪ ከኣ ኣብ ትሕቲ መንግስትና ሰላምን ቅሳነትን ምሕረትን የውርደሉ ንህዝብና ማለት እዩ። ስለዚ እንታይ ክገብር እየ? ሃገራዊ መዝሙር ገይረ እየ ክፍለየኩም። ምኽንያቱ እቲ ሃገራዊ መዝሙር እንታይ ኣለዋ? ትርጉም ስለ ዘለዋ እቲ ሃገራዊ መዝሙር ክትሰምዕዋ ኣለኩም።